እግዚኣብሔር ዓብዪ እዩ። ኩሉ ግዜ ዓቢ ነገር ከኣ ኣለዎ። ኣምላኽ ተመስገነ ይኹን። ሃሌሉያ። ቅድሚ ምጅማረይ ቁርብተይ ኣይተሸጊርካና ኣይትበሉኒ እምበሪ፣ እዘን ቦታት ባህ ጋህጋህ ኢለንን ዘለዋ። ስለዚ በዚ ዘለና ሽፍት ተጌርና፣ በዚ ዘለና ምልእ ተቢልናዮ፣ ንዓይ ቀሊል ይኾነለይ ከገልግለኩም ከለኹ። እና ብኣኽብሮት እስኪ ናብ ምልእ ምልእ ኣብልዋ። ተባረኽ። Good, good። ጅሪኹም ንዓይ ጽቡቕ ክኸውን። እቶም ዝመጹ ኸኣ ናብኡ ይኸዱ ማለት እዩ፣ ሓረይ ድሒሮም ዝመጹ። Wonderful። ኣምላኽ ተመስገነ ይኹን። እግዚኣብሔር ዓብዪ እዩ። ኩሉ ግዜ ኸኣ ዓቢ ነገር እዩ ዘለዎ፣ ንእሽቶ ነገር የብሉን። ንሕና ኢና ብዙሕ ግዜ ንድርቶ እምበሪ፣ ዓቢ ነገር እዩ ዝገብር እሞ፣ ዓቢ ነገር ከኣ ንጸበ። እቲ ዝሓልየልና፣ እቲ ጽቡቕ ሰናይ ዝሓስበልና፣ ጥራሕ ኣብዚ ምምጻና ኣይኮነን ዘሎ፣ ኩሉ ግዜ ምሳና እዩ። ሎሚ ኸኣ ፍቓዱ ኮይኑ፣ ነፍሲ ወከፍና ኣብ ቤቱ ክንርከብ፣ ጥዕና ወሲኹ፣ ሓይሊ ወሲኹ፣ ከነተንፍስ ክኢልና ናብ ቤቱ ምምጻና ዕላማ ኣለዎ። ኣብ ቤት እግዚኣብሔር እንታይ ኣሎ? ሓርነት ኣሎ፣ ሰላም ኣሎ፣ ምንጋፍ ኣሎ፣ ሓጎስ ኣሎ፣ መሪሕነት ኣሎ። ከምቲ ቃል ኣምላኽ ዝብሎ፣ ነቶም ዘፍቅሮምሲ እንታይ እዩ ዝብል? ቀዳማይ ቆሮንቶስ ምዕራፍ 2 ፍቕዲ 9 እንታይ እያ ትብል? ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ከኣ ዘይተሓስበ፣ ነቶም ዘፍቅሮም ኣዳለወሎም። ዝሓሰብናዮ ዘይኮነስ ዘይሓሰብናዮ፣ እሱ ንዓና ነታ ምድብቲ ሰዓትን ግዜን ዘዳለዋ፣ ወይ ከኣ እቲ ነገር ካባና ዝደልዮ ምስ ረኸበ፣ ተዳልያ ዝነበረት ትፍትሓሉን ትወርደሉን ግዜ ኣለዎ ኣምላኽ። ሳኦል ኣእዱግ ክደሊ እዩ ወጺኡ። ንግስና ክቕባእ ኢሉ ኣይወጸን። ከምቲ ኩሉ ግዜ ንሕና ንገብሮ፣ ወይ ናብ ቤት ኣምላኽ ንመጽእ ከለና፣ ዘማራይ መጺኡ፣ ሰባኻይ መጺኡ፣ ጋሻ ኣሎ። እስኪ እምበኣረይ ፍሉጥ እሞ ፈልጥ ክሪኦስ ክኸይድ፣ ክንደይ ሰባት እዮም ዝፍወሱ ዝናገፉ ክርኢ ተባሂሉ ይምጻእ፣ ወይ ከኣ ክስቶ ክረኽቦ ቆጸሮ ኣለኒ ኢልና ንመጻሉ ግዜ ብዙሕ እዩ። ልክዕ እሱ ከኣ ከምኡ እዩ። ከምቲ ዕለታዊ ንገብሮ ኩነታት ክገብር እዩ ወጺኡ፣ ኣእዱግ ስለ ዝጠፍኣ። ግን ተዳልዩሉ ዝነበረ ካልእ መለኮታዊ ነገር እዩ ነይሩ። ሓድሽ ልቢ ተተኪኡሉ እዩ። ምስ ነቢያታት ደው ኣቢልዎ እዩ። ንግስና ነቶም ከም ዓይኑ ብሌን ዝሪኦም እግዚኣብሔር ህዝቡ ክመርሖም ቀቢእዎ እዩ። ክምለስ ከሎ ካብ ነቢይ ሳሙኤል ሓድሽ ልብሲ ሒዙ እዩ ከይዱ። ሓድሽ ኣብ ኣእምሮኡ ኣይኮነን ዝነበረ። እተን ኣእዱግ ተረኺበን እየን። ሕጂ ግን ጉዳይ ኣለዎ እግዚኣብሔር ምሳኻ ኢልዎ። ዝዓበየ ነገር ኣሎ ሕጂ ባኻ ዝኸውን። ከም ተራ ሰብ ከማይን ከማኻትኩምን እዩ ወጺኡ። ግን ዝተዳለወሉ ካልእ እዩ ነይሩ። ሎሚ ኸኣ ከምኡ ኣለዎ ኣምላኽ ንኹላህና። ከም ኣመጻጽኣና ዘይኮነስ ኣወጻጽኣና እዩ ዘጸብቖ ኣምላኽ። በዓል ቆጸሮ እዩ ጌታ። ኩሉ ግዜ ቆጸሮ ኣለዎ። ኩሉ ግዜ ይጽበ እዩ። ግዜ ኣለዎ እግዚኣብሔር። ንሕና ግዜ ዝሓጽረና። ዘበናት ኩሉ ናቱ እዩ። ንሕና ግን ሓጺር ዘበን እዩ። ስለዚ ሎሚ እግዚኣብሔር እውን ሰናይ ነገር ኣለዎ። እና ዝሓለፈ ዓርቢ ዝነበረና ኣገልግሎት ኣዝዩ ብጣዕሚ ኣዝዩ ኣዝዩ እግዚኣብሔር ሰናይ ነገር ገይሩልና። ንዓይ እውን ረዲእኒ። ህዝቢ ኣምላኽ እውን ተፈዊሱ ዝፍወስ፣ ተጸናኒዑ ዝጸናናዕ፣ መንፈስ ቅዱስ ዝምልኦ ኸኣ ብዙሓት ተመሊኦም። ቆጽሮም ክንደይ ዝኾነ እቲ ዝተሰኣለ ደኣ ህሉ እምበር፣ ን25 ኣከባቢ ካብኡ ንላዕሊ እዮም ወጺኦም። ክንድኡ ዝኣኽሉ ግን ቋንቋ ክጽልዩ ሓይሊ ተመሊኦም። እዚ ኸኣ ዓቢ ዘሐጉስ ነገር እዩ። ምጽላይ ክኽእሉ፣ ቃል ኣምላኽ ክቕርቡ ሓይሊ ጎይታ መሊእዎም። ቃንዛ ዝነበሮም ዝተፈላለየ ናይ ፈውሲ ከኣኒ ብዙሕ ምግላጽን ነይሩ እዩ። ኣምላኽ ይመስገን። ሎሚ እውን ኣለዎ እግዚኣብሔር ከምቲ ኩሉ ግዜ። ስለዚ be ready። ከምቲ ቃሉ ዝብሎ ሓድሽ ነገር ኣለዎ ንዓኻ ከዓ ንዓኺ። ሽመይ ሲራክ ሓረጎት እዩ ዝበሃል። ሃዋርያ ሲራክ ሓረጎት። መነባብሮይ ኣብ ሽወደን ዓዲ ስቶክሆልም ትበሃል ዋና ከተማ እዩ። ስለዚ እታ ዘገልግለላን ዝግልገላን ቤተ ክርስቲያን ዝሓለፈ እቶም ዝነበርኩም ጽቡቅ ገይረ ኣፋሊጠኩም ሰላምታውን ሒዘልኩም ተቐቢልኩም ኢኹም። ስለዚ ቤትሄስታ ኣብ ስቶክሆልም ትርከብ ቤተ ክርስቲያን እየ ዘገልግል ዝግልገልን ማለት እዩ። እቶም ዘይትፈልጡን ማለት እዩ። ምናልባት መወዳእታ ዝመጻእኩሉ ይመስለኒ 2012 ኣከባቢ ይመስለኒ ነይሩ። መዓስ እዩ ነይሩ? 10 ነይሩ? 10፣ 2010 ማለት እዩ። 12 እየ ከዓ ዝገብሮ ነይረ ኣነ። 8፣ 9፣ 10 እመጽእ ስለ ዓመት ዓመት እዩ ዝመጽእ ነይረ። ስለዚ ነዊሕ እዋን እዩ ማለት እዩ ከምዚ ይመጽእ። ኡጋንዳ ግን ተመላሊሰ ኣለኹ። እና ብዙሓት ዘለኹም ኣይመስለንን። ትማ ብዓመይ ክሓትት ከለኹ ሓደ ክልተ ጥራሕ እዮም ነይሮም። ሕጂ እውን ከምኡ ኢኹም ትመስሉ ዘለኹም። ኢየሱስ ጎይታ እዩ። ስለዚ ኩሉ ግዜ ልምዲ ክኾነና የብሉን። ፈውሲ ድራርና ክነሱ ተመሊሱ ክብሪ ክወስዶ ዘሎ ግን ኣቦና እዩ። ዝተገበረሉ ሰብ ክምስክር ከሎ ፈውሲ ይጸንዕ እዩ። ዘይሓሰቦ ተወሳኺ ከኣ ሓድሽ ነገር ይመጾ እዩ። ዝገርመኩም እዩ፣ ኣብ ምስክርነት ክሰምዕ ከለኹ ብዙሕ ነገራት እዩ ዝርኢ፣ ሰናይ ሰናይ ነገራቱ። ሰባት ክምስክሩ ኢሎም ምስ ወጹ፣ ካልእ ከኣኒ እግዚኣብሔር ለካ ወጺኦም ከመስግንዎ ከኽብሮ ከለዉ ካልእ ተወሳኺ ሂቦም። ኣብቲ ሰማይ ዝፍጠር ነገር ኣሎ። ብነቶም ምኽንያት ከኣኒ ኣሕዋቶም ኣሓቶም እውን ይቕበሉ። ምኽንያቱ ይፈልጥዎ ስለ ዝነበሩ እቲ ሕማም ዝሕመኑ ሓዎም ንሓፍቶም ብርግጽ ሓወይ ፈዊስዎ እሞ እቲ ዘምልኾ ኣምላኽሲ ብሓቂ ኣምላኽ እዩ ይብሉ። ወይ ጎረባብትና ወይ የዕሩኽትና ወይ ከኣ ዝኾነ ዝገርመኩም እዩ እቲ ናይ 2009 ዝነበረ 13 ዝነበረ ኣብ ናይ ካርቱም ኣገልግሎት ክብሪ ኣምላኽ ወሪዱ ብዙሕ ሰብ እዩ ተፈዊሱ። HIV መጽየን ንጽባሒቱ ምስ መስከራ ዘገርም እዩ። ወረቐት ሒዞም ክመጹ ኣለዉ ክምስክሩ። ኦፍ ኮርስ እተን ዓባይ ሰይቲ ካንሰር ካብ ኤርትራ ሓከማ ዝመጻ ናይ ማህጸን ወረቐት ሒዘን ሒዘን መጽየን። እተን ክልተ ኣዋልድ HIV ዝተፈወሳ ወረቐት ሒዘን መጽየን ካብ ሓኪም። ዘየምጹ ከኣ ነይሮም ብዙሓት፣ ግን ኣየውጻናዮም። ምኽንያቱ ወረቐት ክህሉ ኣለዎ ሓኪም ዝሃበካ። ፓራላይዝ ዝኾነ ሕቖ ተሰይሩ ዝነበረ ን3 ዓመት ጎቢጡ ካብ ኤርትራ ዝመጸ ሕጂ ኖርወይ ይቕመጥ ኣገልጋሊ ኣሎ። በቃ ደው ኢሉ እዩ ዝኸይድ። ሽዑ ሽዑ ክቐንዖ ከሎ ርኢና። ብዙሓት መንፈስ ቅዱስ በማእቲ ክምልእ ከለዉ ኣብቲ ሜዳ 3000 ዝኾን ሰብ ክትጽልየሉ ይትኽእልን ኢኻ፣ ጥራሕ ቃል ተዛረብ ሰብ ይፍወስ ካብ ቃንዙ ካብ ተፈላለዩ። ምስክርነት ብዙሕ እዩ። ስለዚ ኣብኡ ምርኣይ HIV ሓኪም ኣይክእሎን ስለ ዝበለ ሰባት HIV ተፈዊስና ኢሎም ክርእዩ ከለዉ ነቲ ስክሪን ነቲ ዝረኣይዎ ኣብ ዩቱብ ዝተፈወሱ ክምስክሩለይ ከለዉ ብጣዕሚ እዩ ዝግረም። ሓንቲ ሓፍቲ ሓንቲ ነይራ ካብ ኖርወይ ደዊላትለይ። ድውል ኣቢላ ቴሌፎን ቁጽሪ ካልእ ሰብ ይሂቡኒ ካብ እሞኒ ኣሕዋት ኣሎ ኣብዚ ቤተክርስትያን ወሲደናኒ ጥዕና ስለ ዘይብለይ HIV ነይሩኒ። ናይ ፓስተር ሲራክ ኣለኪ እኮ ዘይስርእዮ እቲ ብዙሓት እዮም ተፈዊሶም ኣብቲ ኣገልግሎት ኢለን ሂበናኒ እቲ ሊንክ ኣብ ዩቱብ ርእየዮ። ምስ ረኣኹ ናይ ብሓቂ ሓደ እምነት ኣብ ውሽጢ ኣትዩ ኢላ። እናረኣኹ ንዓይ ከኣ ትኽእል ኢኻ ጎይታ HIV ትፍውስ ኢኻ ኢለ ነቲ ስክሪን ሒዘዮ ኢላ። ኣማኒት ኣይኮነትን። ንበይና እያ ነይራ፣ እተን ኣሕዋትና ነይረን ምስኣ። ከይዳ ተፈዊሰ ኢላ ከይዳ ተመርሚራ ኔጌቲቭ የብልክን ኢሎማ። ሽዑ ናባይ ትድውል ኣላ። በቲ ኣገልግሎት ኣብ ሱዳን ዝተገብረ ኣሚነ ኢደይ ኣንቢረ ተፈዊሰስ እንሆ ሕጂ እውን ወረቐት ካብ ሓኪም ኔጌቲቭ ከም ዝኾነ ሂቦምኒ ኣለዉ። ብጣዕሚ ደስ ዘብል እንቋዕ ሓጎሰኪ ኢለያ። ሰብ ኢዳ የንበረላን just by faith ይኽእል እዩ ኣምላኽ ዝብል እዚኣ ናተይ መዓልቲ ኢላ ተቐቢላቶ። ሓደ ነገር ኢላትኒ ሽዑ። ሓንቲ ነገር ግን ክነግረካ ኢላትኒ። ኣነ ግን ኦርቶዶክስ እየ ኢላትኒ። So what ኢለ። እንታይ እሞ ኣለዎ? ንኹሉ ኮይ ኣምላኽ ኦርቶዶክስ እትን እትን የብሉን፣ ንዝኣመነ ይኹነሉ እዩ ዝብል። ኩላና እኮ ሓደ ኢና። ተገሪመ፣ ከምዚ እቲ ፈውሲ ዝወስዶ መሲልዋ፣ ከይትወስደለይሲ ኣነ ግን ተዋህዶ ኦርቶዶክስ እየ ኢላትኒ። ኣጆኺ ጎይታ ፈዊስኪ ኣሎ፣ ባህ ይበልኪ ኢለያ። ንኹሉ እዩ ጎይታ። ብምምስካር ጥራሕሲ ሰባት ክንደይ ከም ዝፍወሱ። እቲ ነምልኾ ኣምላኽ ህያው ምዃኑ ይኣምኑ። እቲ ቃል ኣምላኽ ኣገዳሲ እንድዩ ኩሉ ግዜ። እቲ ትእምርቲ ተኣምራት ግን እንታይ ለውጢ ዘምጽእ? ጎይታና የሱስ ክርስቶስ ብዝኸዶ ብዝኸዶ ክሓልፍ ከሎ እንታይ ዝብል? እናፈወሰ እዩ ዝኸይድ ነይሩ። ሰባት ግን እንታይ እዮም ዝኽተልዎ ነይሮም? ሎሚ ፈውሲ ክርእዩ ወይ ከዓ ክልተ ዓሳን ሓሙሽተ ጎጎን ንኣስታት 5000 ሰብኣይ ዝብል ልዕሊ 20,000 ዝኾኑ ሰብኣይን ሰበይቲ ምስ ቆልዑት ማለት እኮ እዩ። እንደገና ከዓ ዘገርም ነገር 12 መሶብ ከዓ ካብኡ ተሪፉ ሰብ ዓይኑ እናረኣየ ሃዋርያት እኮ ኣክብዎ ኢሎም ጸጊቡ ሰብ ክኸድ ኖ መን እዩ ትእምርቲ ተኣምራት ገይርዎም? ይኽእል እዩ። ትማሊ ካብ መገበ ሕጂ ከዓ ክምግበና ኢሎም ዝመፁ ነይሮም እዩ ማለት እዩ። ትማሊ ዓይንኻ ፈወሰ ሎሚ ከዓ ፈወሰ ኢሎም ኩሉ ግዜ እዮም ዝኸዱ ነይሮም ምስኡ። ንምንታይ? ዝረአ ነገር ስለ ዝርእዩ። ሓድሽ ነገር ማይ ናብ ወይኒ ካብ ለወጠ ዋ ዘገርም ብዙሕ ብዙሕ ሃዋርያት ድማ ይግረሙ እዮም ነይሮም። ኢንጆይ እዮም ዝገብሩ ነይሮም። ብጣዕሚ ዝግረሙ ነይሮም። ሓድሽ ሓድሽ እዮም ዝርእዩ ነይሮም። እሶም ኣይተረድኦምን እምበር ኣብ ናይ እምነት ትሬኒንግ ኣትዮም ነይሮም። ኣብ ናይ እምነት ዩኒቨርሲቲ ን3 ዓመት ፈረቓን ትሬን ይገብሮ ነይሩ። ብዘይ እምነት ሓንቲ ነገር ከም ዘይከውን ዝኹለን ዘረኣዮም ናይ እምነት ትምህርቲ እዩ ነይሩ። ኣሜን። ኢየሱስ ጎይታ እዩ። ንሕና ህዝቢ ኣምላኽ ከዓ ንፉዓት ክንኮን ኣለና ነቦና ክነኸብር። ስለዚ እንተ ደኣ ኣለኹም ኮንኩም ዝነበርኩም ዓርቢ ዝተፈወስኩም ጎይታ ዝገበረልኩም ቸክ ጌርኩም ምጹ። ኣብ ገዛኹም ከይድኩም ርእይዎ። ዝበልኩም ብዙሓት ኔርኩም ኢኹም። እንተ ደኣ ኣለኹም ሓደ ክልተ ሰለስተ ዕደል ክቤ ንኽብሪ ኣምላኽ ካብኡ ኸዓ ክትሪኡ ኢኹም ከም ዝበልኩ ዝውሰኸልኩም ኣሎ ማለት እዩ። እስኪ ኢድኩም ምልክት ክርኢ ኣሎ ዶ? ዝነበርኩም ዓርቢ ተፈወስኩም ገዛኹም ከይድኩም ቸክ ጌርኩም ጎይታ ባርኪ። ካልኦት ከ? ሓደ ርእየ ኣለኹ፣ ክልተ፣ ጎይታ ባርኪ። እስኪ ሓደ ተወሲኽና ሰለስተ። ኦኬ፣ ደሓን ግዜ ከኣኽለና እዞም ሰለስተ እዚኦም ዕድል ክቦም እየ እሞኒ ጉያ ኢልክን ቀልጢፍክን ምጻ ጎይታ ባርክን። ምክንያቱ እግዚኣብሔር ከዓ ዝገብሮ ሰናይ ነገር ኣሎ ኣብ ህይወትኩም ውሽጢ። ኣሜን። ቀልጥፍ ኢልኩም ሓደ ኣጆኹም ምጺ። ማይክሮፎን ክትቡኒ ኢኹም። እሺ። ኦልራይት። ክወርድ ኣለኒ ድዩ ዋላስ ሓቆ ደሓን ክሓተ ንኽእል እየ? ኢየሱስ ጎይታ እዩ። እሺ፣ ኣብ ደወል ክትብል ኢኺ። ኣብዚ ክትመጻ ምኽኣልክን ዶ? ትኽእላ ዲኽን? እጎ። ኣብ ስቶክሆልምስ ሓደ ግዜ ሓንቲ ሓፍቲ ነይራስ ኣብ ውሽጢ ናይ ማህፀና ናይ ሰለፋን ሕበጥን ቁስልን ዝተፈላለየ ነይሩ። ሕጂ ብዙሓት ኣገልገልቲ ክመፁ ከለዉ እንታይ ሽማ ኣይትገብርን እያ። ብዙሓት ኣገልገልቲ ክመፁ ከለዉ ኣዝያ ኣይትነግሮምን እያ እንታይ ከም ዝሕማ፣ ጥራሕ ጽልዩላ እዮም። ሓደ ግዜ ግን ክጽሊ ከለኹ ምስ ወፁ ልክዕ ኤግዛክትሊ ኩሉ ነገራት ዝሕማ እንታይ ምዃኑ ምልክት ነጊረያ። ዋ ንስራ ገሊጹ ኢላ ተሰንቢዳ። ኣይነገረትን ንሳ ግን ጎይታ ፈዊሱኪ ኢለያ። ቆጸሮ ሓኪም ስለ ዝነበራ ከይዳ። ሰብኣይ ሒዝዋ ከይዱ። ኣብቲ ሓኪም ሽዑ ኣበይ ደኣ ከይዱ እቲ ሕበጥ፣ ኣበይ ደኣ ከይዱ እቲ ዝረአ ነበረ፣ ጠፊኡ ኢላ። ጎይታ ፈዊስዋ ኢሉ ሰብኣያ። ንሳ ግን መርምረኒ ትብላ። የብልክን እኮ እየ ዝብለኪ ዘለኹ ኢላታ። እንደገና መርምር ኢላታ ደፊኣ ባዕላ እቲ ሓኪም ኣውፂኣታ ካብቲ ሓኪም ቤት። እንታይ እያ ሰብኣይ ትኻ ኢላ። ስመ እንታይ ኢልዋ? ሲራክ ምሽ ከምኡ ኢሉኪ? እንዲያምሲ ኪዲ ቸክ ጌርኪ መፂኺ መስክሪ ኸዓ ኢሉኪ እኮ እዩ። ሕጂ እታ መስክሪ ትብል ሒዛታ ኣላ። ኣረጋጊፃ ምስ መፅኻ ሓኪም እቲ ድምፂ ክገድፋ ኣይከኣለን። ምክንያቱ ከምኡ የጋጥመኒ መስክሩ እንተ ደኣ ኢሉ ዝውሰኽ ከም ዘለዎ ርኢ። እዚ ንኽብሪ ኣኽሰ ዝኾነ ክፍውሰካ እዩ፣ ተፈዊስካ ኣለኻ፣ ግን ኬድካ ቸክ ጌርካ መስክር እየ ዝብሎም። ኣረጋጊፅካ ምፃእ። ሽዑ ሰንበት ኣይነበርኩን። ኣብታ ነበረ ሰንበት ምስ መፀት መስክሪ፣ መስክሪ፣ መስክሪ ስለ በቃ መስክር ኣለኒ። እዚ ነገር እዚ ሰላም፣ ምንም ዓይነት እዚ ሕማም ክምለሰኒ ይደልን ኢላ መፅያ መስኪራ። ወፅያ ምስ ነገር እዩ ኣገሪምዋ። ንዘበናት ዘሳቅያ ነበረ ፍርሃት። ኣብ ገዛ ድዩ ኣብ ደገ ድዩ ትፈርያ ነይራ። ካብታ መዓልቲ ደው ኢላ ምስ መስከረሲ ፍርሃት ዘበለ ኩሉ ተቐንጢጡ ኪዱ። ካብቲ ሕማምሲ እቲ ፍርሃት በጎልበቢ ካባይ ምስ ተልዓለስ ነፃነት ረኺበ ኢላትኒ። ኢማጂን እንታይ ተወሲኽላ? ኣምላኽ ለካ መስክሪ ዝበላ ዝውስኽ ነገር ስለ ዝነበራ እዩ። ነዘን ኣሕዋት ከዓ ኣምላኽ ከምኡ ገብረለን። ኢየሱስ ጎይታ እዩ። ጎይታ ኣዚዙ ይባረኪ። ትማሊ ዓርቢ ነርኪ ክወ ጸልየልኪ። ጎይታ እንታይ ኢሉልኪ? ንህዝቢ ኣምላኽ ንክብሪ ኣምላኽ ንገሪ። የቐንየለይ። ከመይ ኣርፊድኩም? ከመይ ኣርፊድኩም? ዓርቢ ኣነ ክሳደይ፣ ኣብዚ ክሳደይ ብጣዕሚ ጸቕጢ ነይርኒ። ኣሸር ኩሉ ግዜ ከድልየኒ ብድሕሪት መንፈስ ኣምላኽ ንዒ ተንኪፍዎም ክወድቁ ስለ ዝኽእሉ ርእሶም ከሮም የብሎምን። ኩሉ ግዜ ከም ልምዲ they are sensitive። ገሊኡ ሰብ ብጣዕሚ መንፈስ ቅዱስ ሰንሲቲቭ እዩ። እዚ ክወድቁ የብሎምን። ክወድቁ ከሎ ርእሶም ክትሕልዎም ኣለኩም። ምውዳቖም ኣይትፍርሁ። ሶሪ። እሺ። ኣብዚ ተጸሊለይ ቃንዛ ገዲፉኒ። ድቃስ ከኣ ንነዊሕ ግዜ ሰላማዊ ድቃስ ኣይነበረን። ደቂስኪ ለጥ ኢልኪ ክትሓድሪ ኢሉ ቃል መጺልክሽ ለጥ ኢልኪ ሓዲርኪ ዶ? እወ። ብጣዕሚ እየ ደመስግን ጎይታ ስለ ዝረዳእኒ። ያ። ናይ ቅርጸት ሕጂ ግን ናይ ቅርጸት ከብትኺ ከይተረፈ ተፈዊስኪ ኣለኺ። ኣሜን። ሽዑ እዩ ዘርእየኒ ዘሎ። ኣሜን። ሽዑ ኣይበልኩን ነይረ፣ ኣይመጽእን እዩ ሕጂ። ፍጹም ኣይክመጽእን እዩ። ኣሜን። ተወሲኹላ ሕጂ እውን ካልእ። ክብሪ ንኣምላኽ ይኹን። ክሳዳ ምስ ኣንበርኩላሲ ትፈታትኖ ነይራ፣ ትደልዮ ነይራ፣ ትደልዮ ነይራ፣ ትደልዮ ነይራ። ስኢንክዮ ሽዑ በቃ ተሓጒሳ። በቃ ጎይታ ፈዊስኒ ኢላ። የስ፣ ንፍዕቲ ኸኣ ቸክ ጌራቶ። ኣሎ ድዩ የለን? ኣምላኽ ይመስገን። ተባረኺ። ጎይታ ብርኽ የብልኪ። ኢየሱስ ጎይታ እዩ። ኦኬ፣ ብርኽተይ። ብርኽተይ፣ ትማ ዓርቢ ነርኪ ኢኺ። ጎይታ እንታይ ገይሩልኪ ዓርቢ? ጎይታ ይባረኽ። እግዚኣብሔር ይመስገን። ብዙሕ ነገር ውሽጠይ ዝፈልጦ ኣነ ተፈዊሰ እየ። ዓቢ ነገር ብዙሕ ዘቃጽል ነበረ፣ እሳት ዘቃጽለኒ ካብ ርእሰይ ስጋዕ ጽፍሪ እግረይ፣ እሱ ተፈዊሰ ኣለኹ። ብዝያዳ ኸዓ ብመንፈስ ቅዱስ ተመልየ ቋንቋታት ብኮንፊደንስ ዋላ መንገዲ ዋላ ኣብ ገዛ ምስ ከድኪ መጺኡ ዶ ኣይመጸን? ዋላ መንገዲ ዋላ ኣብ ድቃሰይ ስጋዕ ዘድቅስ። ሃሌሉያ። ኣሜን። ክብሪ ንኣምላኽ ይኹን። እቲ ዝበለጸ መንፈስ ቅዱስ ተመሊኤ ኣለኹ። ኮንፊደንስ ኣለኒ ብጎይታ፣ ምልእቲ ኣነ ብጎይታ። ኣሜን። ክብሪ ንኣምላኽ ይኹን። ኣሜን። ከመስግኖ ፈቱ። ናይዚኣ ኸኣ ብጣዕሚ እዩ ዝገርመኒ። እዋ፣ ኣበይ እሞ ዝሕምክ ዘሎ እቲ ቃንዛ ኢለያ። ርእሰይ ኢላ ጀሚራትለይ። ሕቆይ፣ ጎነይ፣ ኩለንትናይ። ዋ፣ ኣይናይ ደኣ ክብሎ እየ ኢለ ሕጂ ከምዚ ናይ ኣዴታትናሲ እንታይ እዩ ዝሕመክን ኣደ ዓባይ እዚ ወደይ ቀጨውጨው እዩ ዝብለኒ ዘሎ። ኣበይ እሞ? በዚኣ ትጅምር፣ በዚኣ ትመጽእ። ሕጂ ኣበይ ምዃና ኣይትፈልጣን ኢኻ። ቀጨውጨውስ ቀጨውጨው እያ። ልክዕ ከምኣ እያ ኮይናትኒ እሞ ኢየሱስ ጎይታ እዩ። ኣሜን። ቀጨውጨው ኣልዒልዋ ጎይታ። ኩሉ ኣልዒልዎ እዩ። ጎይታ ይባረክ። ኣሜን። ክብሪ ንኣምላኽ ይኹን። ጎይታ ይባረክ። ጎይታ ክኽብረኪ። ኢየሱስ ጎይታ እዩ። ብረተይ ከ ጎይታ ኢየሱስ እንታይ ገይሩልኪ ዓርቢ? ኣነ እኳ ዓርቢ መጻኹን ነይረ፣ ብኦንላይን ግን ይከታተሎ ነይረ፣ ምስኡ ይጸሊ ነይረ። ርእሰይ ቃንዛ ነይሩኒ። ኣብዚ ኩሉ ዋላ ዓይኒ ዝኾነ መጽሓፍ ከንብብ ከለኹ ቃንዛ ነይሩኒ ማለት እዩ። ሽዑ ሃንደበት ወዲቐ ማለት እዩ። ወዲቐ ክትስእ ከለኹ፣ I don't know እንታይ እዩ ኣይረኣኹን፣ ግን እግሪ ርኤ፣ እግሪ ጻዕዳ እግሪ ሰንደል ዝመስል ነገር ርኤ ማለት እዩ። ከምኡ ገይረ፣ ሓወ ክሳደይ ሓወ። ክሳብ ትማሊ መጽሓፍ ነዊሕ መጽሓፍ ኣንቢበ ቃል ኣምላኽ ዋላ ርእሰይ ቃንዛ ኩሉ ገዲፍኒ። ክብሪ ንኣምላኽ ይኹን። ኣሜዚንግ። ኣይገርም ናይ እግዚኣብሔር ኣሰራርሓ። ኣብ ኦንላይን እያ ትርኢ ነይራ። ከምኣ ኸዓ ብዙሓት ከምኡ ዝትንከፉ ኣለዉ እኮ እዮም። ግን ከምዚ ገይራ ምምስካራ እዚ ብጣዕሚ ዘገርም እዩ። እቲ ንሰዶ ኦንላይን ውስጥ ከዓ ክንደይ ሰባት ከም ዝፈወሱ ኣብዚ ንርኢ ኣለና። ኣይ ኣብ ገዛ እያ ነይራ፣ ንበይና እያ ነይራ። መንፈስ ኣምላኽ ግን ናይ ጽምኣት ልበይ ስለ ዝርኢ ነቲ ቃል ኣምላኽ ዝነበረ ከዓ እንተተኣግቢርካዮ ኣመስግን ዝብል ነይሩ እዩ። ስለዚ ፈውሲ እዩ፣ እግዚኣብሔር ይመስገን። ስለዚ ካልኦት ዘይመስከርኩም ብዙሓት ክትብሉ ትኽእሉ ኢኹም። ምስቲ ግዜ ዘሎ ሰንበት ኣለኩም፣ ዓርቢ ኣለኩም፣ መስክሩ። ክትምስክሩ ከለኹም ከዓ ፈውስኹም ይጸንዕ። ናይ ቆርበት ዝተፈወሱ ብዙሓት ነይሮም እዮም። ስለዚ ኣበይ ኣለዉ እቶም ቆርበት ዝተፈወሱ? ተፈዊስክ ንዒ፣ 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 ንዒ ብረኽተይ። ማለት ብምግላጽ ስለ ዝኾነ ቆርበሲ ፈውሲ። ኣጆኺ፣ ጎይታ ባርክ ብረኽተይ። ከም ቆርበት ዝሕመሙ ብዙሓት እዮም ሽዑ ወፂኦም፣ ብዙሓት እዮም ተፈዊሶም ብምግላጽ ስለ ዝኾነ ማለት እዩ። ኦኬ፣ ንዕ፣ ኣጆኺ፣ ኣጆኺ። ጎይታ ከኽብረኪ እዩ። ፍርሃት ዘበለ ክትከይድ እያ። ኣብቲ ኸረን ላዕሊ እንተደይቡካ ከዓ ዘውርደኪ የለን። ኣሜን በል። ውሰድያ፣ ውሰድያ። ሃሌሉያ። ኣጆኺ፣ ንዒ። ሰላም በል እስኪ። ሃሌሉያ። ኣጆኺ። ሃብያ ማይክሮፎን። ጎይታ እንታይ እዩ ናይ ቆርበት መስክርሎም? ጎይታ እንታይ ገይረልኪ? ጎይታ ይባረኽ። ናይ ቆርበት ውፁ ምስ በልካና ኣብዚ ወፂአ። ኣነ እኳ ደሓነይ ሙሉእ ለይቲ ዋላ ንባዕለይ የስሕቐኒ እዩ ነይሩ። ካብ ቃንዛ ሓሊፈ ስስሕቕ እየ ነይረ። በቃ ክሓኪ ከይደ ሓድር ኣይድቅስኒ። እዚ ኩሉ ነብሰይ ቆሲሉ ብምሉእ በቃ ይጽሊ እየ። እሞ ካልእ የሱስ ተሎ ከዓ እምበር ካብ ብሽም የሱስ ደኣ እሞ እንታይ ክገብር እየ ዝብል ነይረ። ጎይታ ይባረኽ። ካብ ዓርቢ ስጋዕ ሎማዓንቲ ኣይሓኸኽኩ፣ ኣየቐንዘወኒ፣ ኣይበለኒ። ኣሜን። ኣይግባኣንን እዩ። ይግባኣኪ፣ ይግባኣኪ። የሱስ ጎይታ እዩ። ፍቅረኪ፣ ጎይታ ፍቅረኪ እዩ። ኣበይ ከም ደሕከኸኒ ከማን ኣይፈልጦን እዩ። ኩሉ ነብሰይ ብውሽጢ ዓቕለይ ድጸበኒ። ጎይታ ዝተባረኸ ይኹን። በቃ ስጋዕ እዛ ሕጂ ሰዓት ንጓለይ እንዳበልኳ ነሄሩ እየ። ራእይ እሞ ደይሓክኽ ደለኹ። ኣምላኽ ይባረኽ። ጎይታ ይባረኽ። ንዓኻ ጎይታ ኣትወፃኢ ግን ጎይታ ረዲኡ ክወፂኺ። ኣሜን። ሕጂ ግን ኣብቲ ኸረን፣ እሰይ፣ ኣብቲ ላዕሊ፣ የሱሰይ፣ ኣሜን። ማንም ከውርደኪ ዘይክእል ኣሜን። ተኸፊትልኪ። ኣሜን። I receive it. ኣሜን። ተባረኺ። ኣሜን። የለኻን እቲ መንእሰይ ማለት እዩ። ኦኬ። እግዚኣብሔር ይባረኽ። ሕጂ እውን ኣለና ክንጽሊ ኢና ከም ፍቓድ ኣምላኽ። ዝሓለፈ ግዜ ግን እንታይ ኢለኩም ነይረ? ጸሊኹም ምጹ፣ ነቲ ዝጸለኹሞ ኸዓ ጉድጓድኩም ማይ ክመልኦ እየ ኢለ ነይረ። እሞ ሓንሳእ ክንትስእ ኢና ኩላህና ጸሊና ክንጅምር። ሕጂ እውን ኩሉ ግዜ ክመኽረኩም ዘሊ ሰባኻይ፣ ኣገልጋላይ፣ ዘማራይ መጺኡ ኮነ ብኡ ክዛረበኩም እንተ ደኣ ኮይኑ ጸሊኹም ክትመጹ ኣለኩም። ንዕኡ ከዓ ክትጽልዩ፣ ንዓይ ከዓ ጸሊኹም ክትመጹ ኣለኩም። ሽዑ ካብ ሰማይ ሰሚዑ እዩ ዝበኩም። ስቕ ኢልና ከም ልቢ ምምጻእና ይተረፈና ምስ ጎይታ ተዛሪብና። ጎይታ ኩሉ ጸሎት ሰምዕ እዩ። ጸሊ እምበኣር እዩ። ሕጂ እውን ዕድል ኣለኩም፣ ጸልዩ። ዘይከኣል ንዓይ ቀሊል እዩ ይብለን ዘሎ መንፈስ ቅዱስ። ከይጸለኹ ሲ ኦልሬዲ መልእኽቲ መጺኡ። ንዓኺ ኢኹም ዝለክ ዘሎ፣ ንዓኻ ኢኹም ዝለካ ዘሎ፣ ንዓይ ኢኹም ዝለን ዘሎ፣ ንኹላህና እዩ። እቲ ዘይከኣል ዝመስለኩም ሎሚ ቀሊል ይብለኩም ኣሎ። እቲ ዘይከኣል ከቢድ እዩ ትብልዎ ንዓይ ቀሊል እዩ። ንኣምላኽሲ እንታይ ዶ ሰኣኖ ኢልዋ ንሳራ። ብዙሕ ዓመት እዮም ተጸቢዮም፣ 25 ዓመት ውላድ ምስ ሓቐት ማለት እዩ። ይስሐቅ ክወልድ ስለ ንኣምላኽ ዶ እንታይ ጨንቆ እዩ? እንታይ ጨንቆ? ምንም ዝጨንቆ ነገር የለን። ይኽእል እሱ። እቲ ዝርኢ ኣብዚ ርእኒ እናበሉ ይዝምሩ ነይሮም ዘመርቲ። እቲ ዝርኢ ኣጋር ዝበለቶ ማለት እዩ። ኣብቲ በረኻ ኣብርሃም ዝበሎ ማለት እዩ። ኣብቲ ጎቦ ወዲ ክስውኦ ምስ በሎ፣ እቲ ዝርኢ፣ እቲ ዘሎ ኣለኹ ኣለኹ ዝብል እግዚኣብሄር፣ እቲ ኩሉ ዝኽእል ምልኪ ዘለዎ እግዚኣብሄር፣ ኩሉ ዘዳሉ እግዚኣብሄር ኣብዚ ርእኒ፣ ኣብዚ ርእኒ ኢላ ኣጋር ነቲ ዓብዪ ራእይ፣ ነቲ ዓብዪ በረኸት፣ እቲ ዓብዪ ኮቨናንት ቃል ኪዳን ዝኣተኹሉ ንኣብርሃም ከምኡ ከንቱ ኣይክውንን እዩ ኢሉ ተራእይዋ። ኣብቲ ዘይመስል፣ ኣብቲ ኣጻምእ፣ ኣብቲ ማይ ክፈስስ ዘይክእል ከውሒ ጽሩይ ማይ ክፈስስ ዒንታ ከፈቶ እዩ ዝብል። ኣብርሃም እውን ዝስዋእ ድዑል ዒንቱ ተኸፊቱ ኣርኣዮ እዩ ዝብል። ይኽእል እዩ እስኪ በሉ። ትኽእል ኢኻ እስኪ በልዎ። ንዓይ እውን ትኽእለለይ ትገብረለይ ኢኻ በልዎ። ኣሜን። ለዋህ እግዚኣብሔር ኣቦ፣ ኣመስግነካ ኣለኹ ስለዛ ግዜ እዚኣ። ኣብዚ ስለ ዘለኻ ብቆጸራኻ ብጎይታ ብኢየሱስ ኣመስግነካ ኣለኹ። ብጎይታ ብኢየሱስ ክርስቶስ ስም እባርኸካ ኣለኹ። ንበይነይ ኣብዚ ስለ ዘይኮንኩ መንፈስ ቅዱስ ኣምነካ እየ። ኣሚነ ኸኣ ደው ኢለ ኣለኹ። ስለዚ ተዛሪብካ ኢኻ ሕጂ። ነቲ ዘይከኣል፣ ነቲ ዘይከውን ከም ትገብሮ እሞ ኣመስግነካ። ቃልካ ህያው እዩ። ቃልካ እንሆ ይዝንን እዩ፣ ይፍውስ እዩ፣ የጸናንዕ እዩ። ኩሉ ኣለዎ ብስም ወድኻ የሱስ። ኣሜን። ተባረኹ። ኣሜን። ዓርቢ ዝነበረና እንተ ደኣ ኮይኑ ትዝክሮ ተኾንኩም፣ ናይ ልብኻ ጽምኣት ክበካ እየ እያ ትብል ነይራ። ናይ ልብኻ ጽምኣት ክበካ እንተ ደ ኮይኑ ግን ካባኻ ዝደለ ነገር ኣሎ፣ ሓደ ነገር ዝብል ኢና ርኢና። እግዚኣብሔር ክህብ እንተ ደኣ ኮይኑ፣ እግዚኣብሔር መልሲ ክህብ እንተ ደኣ ኮይኑ፣ ንቓሉ ሓለፋ ኩሉ እዩ። ነቲ ዝበሎ ቃል ኪዳን ንኽገብር ሓለፋ ኩሉ እዩ። እሙንን ጻድቕን እዩ ኢልና ንዛረብ እዩ፣ ግን ኣብ ቃል እዩ። ፈውሲ ኣብ ጥቓና ከሎ፣ ኣብ ኢድና ከሎ፣ ኣብ ኣፍንጫና ከሎ ከይመጽእ ይኽእል እዩ። እቲ ዝደልዮ ካባና እንተዘይረኺቡ፣ ምስ ረኸበኸ everything is clear እዩ ዝኸውን። ስለዚ መዝሙረ ዳዊት 37:4 እንታይ ኢና? ብእግዚኣብሔር እውን ተሓጎስ፣ ናይ ልብኻ ጽምኣት ክበካ እዩ። ሃዋርያ ጳውሎስ እውን ፊልጵ 4:4 ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ። ጸሎትኩምን ልመናኹም ምስ ምስጋና ይኹን፣ ብገለ ነገር እኳ ኣይትጨነቑ። ስለዚ እቲ ሕልፍ ዝበለ ሰላም ኣምላኽ ንልብኹምን መንፈስኩምን ብየሱስ ክርስቶስ ክሕልዎ እዩ ይብሎም። መዓስ? ምስ ተሓጎሱ። ሲላስን ጳውሎስን ኣብ እስር ቤት ፊልጲ ተኣሲሮም ከለዉ ስለ ተገበረሎም ኣይኮነን ንኣምላኽ ዘምልኽዎ ነይሮም። ኣብ እስር ቤት መቑሕ ተኣሲሮም ከሎ እዮም። ግን ንእግዚኣብሔር ስለ ዝገብሮ ዘሎ፣ እስኻ ዝበልካ እዩ ዝኸውን። ሰይጣን ዝበሎ ኣይክኸውንን እዩ። ሰባት ዝበሎ ኣይክኸውንን እዩ። መንግስቲ ዝበሎ ኣይክኸውንን እዩ። እቲ እስኻ ዝበልካ እዩ ዝኸውን። ኖ መንግስትኻ ክነስፍሕ እቲ ዝሃብካና መልኪ ክሰርሕ እሙን ጻድቕን ኢኻ ኢሎም ወርሺፕ ከምልኾ ምስ ጀመሩ መቑሖም እዩ ተሰቢሩ። ሓጻውን እዩ ፈሪሱ። ማዕጾ እዩ ተኸፊቱ። ኩሉ ሓጹር እዩ ፈሪሱ። መቑሕ ዝሰብር ነገር ኣብ ውሽጥኻ ዘሎ ክንቁ ከሎ መቑሕ ይስበር። እግዚኣብሔር ጣልቃ ይኣቱ። እግዚኣብሔር ኢንተርፌር ይገብር ማለት እዩ። ስለዚ ብዛዕባ ምስጋና ኢና ርኢና። ብኣምላኽ ደስ ይበልካ፣ ኣመስግነኒ ኩሉ ግዜ። ስለ መልክዕኻ፣ ስለ ሓዳርካ፣ ስለ ደቅኻ፣ ስለ ሰበይትኻ፣ ስለ ሰብኣይካ፣ ስለ ኩሉ ዝሎሚ ትሓልፎ ዘለኻ፣ ስለ ሃገርካን ስለ ደቅኻን ኣመስግን። ደን ናይ ልብኻ ጽምኣት ድሌትካ ክበካ እየ ብዝብል ኢና ርኢና። ሎሚ ኸ ናይ ሎም መዓንቲ ኸ እንታይ እዩ? እንታይ ክገብረልካ ትደሊ ዝብል ኣርእስቲ ኢና ንመሃር ሎም መዓንቲ። እንታይ ክገብረልካ ትደሊ? እንታይ ክገብረልካ ትደሊ እያ ትብል። እንታይ ክገብረልኪ ትደሊ? ሎማዓንቲ መፂኡ ኣሎ ጎይታ የሱስ ኣብዚ ቦታ እዚ። ናይ ልብኻ ፅምኣት ክበካ ዝብል ነሪና ነርና። ብምስጋና ዝርከብ እንታይ ክገብረልኪ ዝርከብ ብምንታይ ክርከብ? ንመን እዩ ከምኡ ኢልዎ? እንታይ ስለ ዝረኣየ እዩ? ኣበይ ከምኡ ኢልዎ? ሎሚ ጎይታና የሱስ ክርስቶስ ኣብዚ ኮይኑ እንታይ ክገብረልካ ትደሊ? እንታይ ክገብረልኩም ትደሊ? እንታይ ክገብረልክ ትደሊ እዩ ዝብለና ዘሎ። እንታይ ምመለስና ኣሎ? ቀረባ ኾይ ጎይታ እንታይ ክገብረልካ ትደሊ? እንታይ ክገብረልክ ትደሊ እኮ እዩ ዝብለና ዘሎ። ቀረባ እዩ። እንታይ ክገብረልክ ትደሊ? ዋት ዝገርም ነገር እኮ እዩ። ኣብ ሓደ ሓደ ቦታ ከዓኒ ክትሓዊ ትደሊ ዲኻ ኢሉ ባዕሉ ይመፂኡ ከዓ ይሓተካ። ናይ ፈውሲ ሚስጥር እዩ ሎማ። ትማሊ ዝሓለፈ ናይ ፈውሲ ሚስጥር ይበኩም ነይረ። ሕጂ ናይ ፈውሲ ሚስጥር ናብ ኢድኩም ይኸይድ። ጎይታ የሱስ ክርስቶስ ብብዙሕ ነገራት ይፍውስ። ቀዳማይ ርኢና ኢና። ሕጂ ናይ ግሊ ኣሎ እምነት፣ ከምቲ ኣገልጋሊ ንጉስ በዓል መፂኡ ቃል ሒዙ ይኸይዱ ናብ ቅፍርናሆም፣ ካብ ቅፍርናሆም ገሊላ መፂኡ ማለት እዩ። ቃል ሰዲቡ ሽዑ ሽዑ ተፈዊሱ። ክሊኡ ከዓኒ ናብቲ 69 ዓመት ዝነበረ እተን ገበላ ዝነበራ ቤተስታ መፂኻ ክትሓዊ ትደሊ ዲኻ? The same thing። እንታይ ክገብረልካ ትደሊ ማለት እያ። እንታይ ክትገብረልካ ትደሊ እዩ? 38 ዓመት እዩ። ማንም ሰብ ክሕግዘኒ ይክእል እዩ። ዘመድ የብለይን፣ ሓይሊ የብለይን። ቀቀዲሞም እዮም ዝኣትዉ። እቲ መልኣኽ መፂኡ ምስ ነቓንቖ እቲ ማይ ካልኦት ይኣትዉ ይፍወሱ። ኣነ ግን ስቲል ኣብዚ ኣም ሂር። ሎሚ መፂአልካ ኣለኹ። እሞ ክትሓዊ ትደሊ ዲኻ? በል እታ ተሸኪመትካ ዘላ ዓራት ኣልዒልካ ኺድ። ባዕሉ መፅእ፣ ባዕሉ መፅእ ሓቲትዎ። እንታይ ትደሊ ኣለኻ? ግን ክሕትቶ ዝኸኣለ ነገር ድምፂ ኣሎ እዩ። ኣበይ ኮን ይኸውን እዚ? ሃሌሉያ። መተሲ ዝኾና ጥቕሲ ክነንብብ ኢና። ማርቆስ 10 ፍቕዲ 46 52 ነቲ ዓይነ ስውር በርጠሌሜዎስ እዩ ከምኡ ኢልዎ። ኣብ ያሪኮ ድማ ኣተወ። ካብ ያሪኮ ምስ ደቀ መዛሙርቱ ምስ ብዙሕ ህዝብን ክወፅእ ከሎ ከዓ በርጠሌሜዎስ እቲ ዕውር ወዲ ጢሜዎስ ኣብ ጥቓ መንገዲ ተቐሚጡ ይልምን ነበረ። የሱስ እቲ ናዝራዊ ምዃኑ ምስ ሰምዐ ድማ ዓው ኢሉ፣ "የሱስ ወዲ ዳዊት መሓረኒ" ኢልዎ ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና፣ "ኣታ ወዲ ዳዊት መሓረኒ" እናበለ ኣዝዩ ጨደረ። የሱስ ድማ ደው ኢሉ "ጸውዕዎ" በለ። እቲ ዕውር ከዓ ጸዊዖም፣ "ኣጆኻ ተንስእ፣ ይጽውዓካ ኣሎ" በልዎ። ተንሲኡ ባርነሱ ኣውፂኡ ናብ የሱስ መጸ። የሱስ ድማ፣ "እንታይ ክገብረልካ ትደሊ ኣለኻ?" ኢሉ መለሰሉ። እቲ ዕውር ከዓ፣ "ረቡኒ ክርኢ" በሎ። የሱስ ከዓ፣ "ኪድ፣ እምነትካ ኣሕወየትካ" በሎ። ብኡ ረኣየ፣ ኣብ መንገዲ እውን ሰዓቦ እያ ትብል። ስለዚ ንበርጠሌሜዎስ ዓይነ ስውር እዩ እንታይ ክገብረልካ ኢልዎ። ኣበይ ቦታ? ያሪኮ ክሓልፍ ከሎ ማለት እዩ። ብዙሕ ህዝቢ ነይሩ። የሱስ ኣብኡ ነይሩ ይሓልፍ። ደቂ መዛሙርቱ እውን ኣብኡ ነይሮም። እዚ ዓይነ ስውር ከዓ ኩሉ ግዜ ኮፍ ዝብለላ ቦታ ነይራቶ ማለት እዩ። ሓንቲ ከዓ መፈለጣ ናይ ለማናይ ከዓ ሓንቲ ካባ ተለቢሱ ነይሩ። እሳ ዝገበረ ለማናይ ምዃኑ እያ ተርኢ። ኣብ ዘለና ዓዲ፣ ቀዳማይ ዓዲ ወይ ከዓኒ ኤሮጳ እንተፈላለየ ዕውራት ዓይነ ስውር ዝኾኑ በትሪ ኣለቶም ወይ ከዓ ከልቢ ምስኦም ሒዞም ዝኸይድ ኣሎ። ዓይነ ስውር ምዃኑ ስለ ዝርኢ እሊ እሊ ትብለሎም። ወይ መነፀር ይገብሩ እሞኒ ኩሉ ጸሊም መነፀር መፂኡ ዕውር ማለት ኣይኮነን። በትሪ ግን ጻዕዳ ኣለቶም። ጣዕ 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 እናበሉ ይፈልጡ እዮም እቲ መንገዲ። ከምኡ ምዃኑ ይረኣየካ። በርጠሌሜዎስ እውን ናይ ገዛእ ርእሱ ካባ እቶም ልመንቲ ዝገብርዋ ጃኬት ኣለቶም እያ፣ ባርኖስ ኣለቶም እያ። ይልምን ከም ዘሎ ስለ ዝፈልጥዎ ሰባት ብቐሊሉ ክብዎም ይኽእሉ ማለት እዩ። ይተኽብሉ ማለት እዩ ካልእ ኣዘራርባ። ስለዚ ከምቲ ልሙድ ክልምን ይወፅዩ። እታ መዓልቲ እቲኣ ግን መዓልቲ በርጠሌሜዎስ እያ ነይራ። መዓልቱ እያ ነይራ። ምንታይ መዓልቲ ምዃኑ መስለኩም? ኢየሱስ ይሓልፍ ነይሩ። ብዛዕባ ኢየሱስ ሰሚዑ ነይሩ እዩ፣ መድሓኒ ከም ዝኾነ፣ ፈዋሲ ከም ዝኾነ። ግን ሓደ ነገር ትርጓዕጓዕ ክሰምዕ ከሎ፣ ድምፂ ክሰምዕ ከሎ፣ ሰባት ክሓልፉ ከለዉ፣ እንታይ ዝፍጠር ዘሎ? ዝህበኒ ሰብ የለን፣ ዝተኽበለይ ሰብ የለን። ግን ኩሉ በቃ ሰብ ተሃዊኹ ይኸይድ ኣሎ። ናበይ እዩ ዝኸይድ ዘሎ? እንታይ ኮይኑ? ግን ሰምዕ ኣለኹ ሓደ ነገር ከዓ፣ እንታይ እዩ እቲ ነገር ተፈፂሙ ዘሎ ክብል እዩ ጀሚሩ ማለት እዩ። ሽዑ ግን ከም ዝሓተቶም እዩ ዝመስል፣ ከም ዝሓተቶም እዩ ዝመስል። ስለዚ እቲ ህዝቢ ክኸይድ ከሎ ሽዑ እንታይ ገይሩ? 46 እንተሪእና፣ ተርጓዕጓዕ ኢሉ ክኸይድ ከሎ ተገርም እዩ። ስለዚ እቲ ህዝቢ ይኽተሎ እዩ ነይሩ። ይኸይድ ስለ ዝነበረ፣ ንሱ ግን ጴርጠሌሞስ ኮይኑ ይልምን ነይሩ። ከምዚ ኢሉ ትሪኦ፣ ከምዚ ትሪኦ ዘለኹም ማለት እዩ። ይልምን ነይሩ። የሱስ ይሓልፍ ነይሩ ብኡ። እንታይ ደኣ እዩ እዚ ነገር እዚ ምስ በለ፣ የሱስ ወዲ ዳዊት፣ እዚ እሱ እኮ እዩ ዝሓልፍ ዘሎ ናዝራዊ። ዋ! በዚ ሎማዓንቲ መጺኡ፣ በዚ ሎማዓንቲ መጺኡ፣ በዚ ይሓልፍ ኣሎ። ምስ ሰምዐ እዩ ዝብል። የሱስ ከም ዝሓልፍ ምስ ሰምዐ እንታይ ኢሉ? የሱስ ወዲ ዳዊት መሓረኒ ክብሎ ጀሚሩ። ምስ ሰምዐ፣ የሱስ ወዲ ዳዊት መሓረኒ፣ ሎሚ ባዕልኻ መጺኻለይ ኣለኻ፣ ሎሚ መዓልተይ እያ፣ ዕውር ዘይኮነሉ፣ ዕውረተይ ዝለዓለሉ፣ ካባ ናይ ለማኒ ዝለዓለሉ መዓልቲ እያ። This is my day ኢሉ። ከዛርቦ ስለ ዘይክእል፣ ንዓ ጸልየለይ ክብሎ ዘይክእል ስለ ዝኾነ፣ ሓደ ነገር ጥራሕ ገይሩ፣ የሱስ ወዲ ዳዊት መሓረኒ ክብል ጀሚሩ። እንታይ ማለት እዩ? እንታይ ገይሩ እዩ መሓረኒ ዝብል ዘሎ? እንታይ ገይሩ እዩ መሓረኒ ዝብል ዘሎ? እቲ ህዝቢ ይፈልጥ እዩ። ኣብ ቃል ኣምላኽ ዘዳግም ዘሎ እውን እተን 10 ትእዛዝ ካልኣይቲ እያ ትብል፣ ኣነ ብጀካ ሓደ ኣምላኽ ካልእ ኣምላኽ የለን። ኣብ ተወረ ስእልን ኣብ ጠንቆልትን ኣብ ጣዖትን ኣይትስገዱ ኣይተምልኹም፣ ኣነ ቀናእ ኣምላኽ እየ። ንኸምኡ ዝገብሩ ስጋዕ ሳልሳይ ራብዓይ ወለዶ ክቐጽዖ እየ። ከርስ መርገም ኣብኡ ክገብር እየ። ነቲ ቃለይ ሒዙ ዝኽተል ግን ስጋዕ 1000 ወለዶ ክባርኾ እየ። ሳልሳይ ራብዓይ ወለዶ እንታይ ማለት እዩ? ሓደ ወለዶ 100 ዓመት እዩ። 400 ዓመት ዘዝተወለደ መርገም ንሓዘ እዩ ዝወለድ። ስለዚ ኣብቲ ሕብረተሰብ ዝነበሩ ክብሉ ከለዉ፣ ዕውር እንተኾይኑ ተወሊዱ፣ ሓንካስ ወይ ገለ ነገር እንተኾይኑ፣ ናይ ኣቦኡ ናይ ኣዲኡ ወይ ከዓ ናቱ መርገም ኣለዎ ዝብል እምነት እዩ ነይርዎም። በርተሎሜዎስ እውን ዕውር ኮይነ ተወሊደ እሞኒ፣ ዕውር ኮይነ ኣለኹ እሞኒ፣ ምሕረት ግበረለይ። ሎሚ ምሕረት ትገብር መጺኻ ስለ ዘለኻ ምሕረት ግበረለይ። ኤልሳዕ እኮ ተቐቢኡ ዳብል ፖርሽን ሒዙ ምስ መጸ፣ ሰብ ያሪኮ እኮ እንታይ ኢሎሞ? ነቢ ኤልሳዕ መጺኡ ኣሎ፣ ተቐብአ። ሎሚ ናብዛ መሬት እዚኣ መጺኡ ኣሎ። ከም ትፈልጥዎ እዛ መሬት እዚኣ ፍረ ኣይትህብን እያ። ፍረ ዘይብላ መኸንነት ኣለዋ። ብመኸንነት ተወቕዐት እያ። ኣቐዲማ እውን ተረጊማ እያ። መርገም ወፂዋ እዩ፣ ቃል ወፂላ እዩ ብእያሱ። ንዓ ክሰርሕ ዝመፀ ርጉም ሓራም ተሓሪማ እያ። ይኹን እምበር መርገም ዘልዕል ሎም መዓልቲ መፂኡ ኣሎ ኢሎም ኣሚኖም። ነቢ፣ እዛ ሃገርና ፅብቕቲ ልምዕቲ እያ፣ ትፈልጣ ኢኻ፣ ግን መኸንነት ኣለዋ። የስ፣ እግዚኣብሔር ኣምላኽ መኸንነት ኣለዋ እሞ ትፈቅድ ዲኻ እዚ መኸንነት ከልዕሎ ኢሉ ሓቲትዎ። ኖ፣ ተዋሂብዎ እንዲ፣ ተዋሂብዎ እቲ መኽሊት። ተዋሂቡና ብስም የሱስ ክርስቶስ ብእምነት ኢና ንዝርግሖ። እቲ ኣምላኽ ዝበሎ እዩ ዝኸውን ሽዑ። ኦኬ፣ እምበኣረይ ገዘሞ ጨው ኣምፅለይ እሞ ንዕናይ እምበኣር ኣብቲ ምንጪ ውሰዱኒ። ኣብዚ ማይ ዘይኮነስ ኣብታ ምንጪ፣ ካብቲ ምንጪ ዝወፀሉ ማይ እሱ ክሓዊ ኣለዎ። ምንጪ ተሓዊዩ ኩሉ ፅቡቕ። ምንጩ እንተዘይተሓውዩ ኩሉ ግዜ ጨናዊ እዩ። እቲ ምንጪ ግን ሓውዩ ግን ኩሉ ጽቡቕ እዩ። ካብ ስሩ ክንቀል ኣለዎ። ካብ ስሩ ክለዓል ኣለዎ። ካብ ስሩ እንተዘይተለቒሉ ጨንፈር እዩ ዘውፅእ። እቲ ዝደርበናዮ ከም ሓሸማ እንድሕር ደኣ ሒዝና ንመላለስ ኣለና ኮይና ስቲል ጨናዊ እዩ። ገሊኡ ጨና ባዕልና ኢና ኣባና ሓዝና ኢና። ከነዕልሎ ኣለና። ሓደ ብጣዕሚ መጽሓፍ ምንባብ ዝፈቱ ሰብኣይ ነይሩ። ኣብ ደገ ኮይኑ እቲ ጋርደኑ መፅሓፍ የንብብ ኩሉ ግዜ። ግን ኣዝዩ ጫሕማ እዩ። ዝጭሕም ኣሎ እዚ በቃ ከምዚ ኢሉ። እንደገና ኣጅቦ ድዩ ዝበሃል፣ ፓስተር ጆርጆ፣ እዚ ርግኦ ኣለካ ምሽ? ኣጅቦ ድዩ ዝበሃል ዓድና? ርግኦ ወ፣ ርግኦ ፈትዩ። ነቲ ርግኦ እናሰተየ እዩ መፅሓፍ ዘንብብ። ሕጂ በቃ ኩሉ ግዜ ይሰቲ። ሕጂ እቲ ላዕሊ ላዕሊ ጥርብ ዘብሎ፣ በቃ ሽዑ ሓደ ደገ ካብኡ ወፂኡ፣ ኣንታ እንታይ ላዕሊ ምስ ጨንዩ እዚ ዓዲ ይብል። ገዛ ተኣተወ ጨና፣ ደገ ተኣተወ ጨና ኮይንዎ። ኣይ፣ ኣብ ደገ እምበኣር ከይትበልኻ ጨንይዎ። እንታይ እዩ እዚ ነገር እዚ? እንታይ እዩ? ሃገር ተበላሽዩ ድዩ? ወዘር ኩሉ ተበላሽዩ ድዩ? ለካ እሱ ኣጅቦ እናሰተየ እቲ ርግኦ ኣብ ውሽጢ ኣትዩ ዓጒሉ ምስ ጨናው ኮይኑ። ተሪእኮ ኣሎ? ክጸርጎ ነይርዎ፣ ተሸኪሙ ክኸይድ ነይሩ ማለት እዩ። ካልእ ኣዘራርባ፣ ከተጽሪ ኣለካ ካብ ስሩ። እንተዘይኮይኑ ኣይክኸውንን እዩ። ሓደ ግዜ ከኣ ኣብ ጸሎት ኣሕዋት ተኣኪቦም ክጽልዩ ከለዉ እንታይ ገይሩ መስለኩም? ሓደ ብጣዕሚ ውዕዉዕ ጸሎት ስለ ዝነበሮም ይጨንዎም ነይሩ። እንታይ እዩ እዚ? ዋዒ ስለ ዝኾነ ዓዲ፣ ሙቐት ስለ ዝኾነ ሳእንኻ፣ ካልስኻ ኩሉ መቸም ጨኑ እንድዩ። ኣብታ ዘለና ዓዲ ካልስኻ ገና ናብ ሳእንና ነውፅኦ ንፋስ ይሃርሞ እዩ። ድሓር ቆራር ከዓ ስለ ዝኾነ ኣይጨኑን እግርኻ። ሕጂ ናይ ሓደ ሓዊ ግን ገንዘብ ስለ ዘይብሉ ካልሲ ስለ ዘይቅር ሓንቲ ኣረጊት ካልሲ ነይራቶ። ነታ ካልሲ በቃ ጨንያ ዓስዒሳ ክጽልዩ ይከኣሉ። እዞም ኣሕዋት ዋዕ እንታይ ኢና ንገብሮ? እዚ ሓዊ በቃ ጽቡቅ ጌርና ክንጽሊ ካልሲ ንግዝኣሉ ኢሎም። ካልሲ ገዚኦም፣ ብሩኸይ ድሕሪ ሕጂ እዛ ካልሲ ሓዳሽ ጌርካ ምጻእ ሓጺብካ ኢሎም፣ ደርብያ እዚኣ ኢሎሞ። እንተዘይኮይኑ ጨናዊት እያ። ሕራይ ኢሉ ሒዞ ከይዱ። ካልሲ ቀይሩ መጺኡ ተራእይዎ ተሓጒሶም፣ ኦይ ሎሚ ጽቡቅ ክንጽሊ ኢና ኢሎም። ሎሚ ጽቡቅ ጌርና ክንጽሊ ኢና ኢሎም ሕጉስ ኢሎም። ክጽልዩ ምስ ጀመሩ ልክዕ እታ ጨና መጽያ። ዋ ተራእይዎ እታ ካልሲ ቀይርዋ ኣሎ። ካበይ ደኣ መጽያ ካልእ ካልሲ ኣላ ድያ? ካልእ ካ ጨኑ ካልሲ ኣሎ ኢሎም ዓቕሎም ጸቢቦም። ኣንታ እንታይ ደኣ ካልሲ ምሽ ቀይርካ ኣለኻ? እወ እንታይ ጨኑ ዘሎ ምስ ተባሃሉ ካብ ጅብኡ ውፅኡ እቲ ጨናዊ ካልሱ ኣብ ጅባ እዩ ዘሎ እቲ ጨናዊ ካልሲ ኢልዎም ይበሃል። ክትድርብዮ ኣለካ፣ ከተልዕሎ ኣለካ። እቲ ምንጪ እንተ ደኣ ሓውዩ ኩሉ ሰናይ እዩ። ስለዚ ኣብ ምንጪ ክፍወስ ስለ ዘለዎ ኣርእዩኒ ኢልዎም። ኣብቲ ምንጪ ጨው ምስ ኣቐመጠ እንታይ ኮይና? እቲ ምንጪ ተፈዊሱ ፍረ ትህብ ኣላ ኢሉ ሽዑ ቃል ኣውፂኡሎም። ድሕሪ ሕጂ ፍረ ክትህብ እያ ኢሉ ለምዕ ኮይኑሎም። ስለዚ ኤልሳዕ ኣብኡ ምስ ኣተወ መርገም ኣልዒሉ። እዚ ኸዓ ወዲ ዳዊት መሓረኒ ዝብሎ ዘሎ እቲ ሰብ ከምኡ ስለ ዝርድኦ ንሱ ከምኡ ስለ ዝኣመነ እቲ ዝኣምኖ ምሕረት ዝገብረለይ ብጀካ ንሱ ካልእ የብለይን ኢሉ። ግን ክንርድኦ ዘለና ሓደ ነገር ከዓ ትርጉም ቃል ስለ ዝኾነ ጽን ኢልኩም ስምዑኒ። ኩሉ ሓንካስ ዝኾነ ሰብ፣ ኩሉ ዕውር ዝኾነ ሰብ መርገም ኣለዎ ማለት ድዩ? ኩሉ ዘይወለደ መኻን ዝኾነ መርገም ኣለዎ ማለት ድዩ? ኖ፣ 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 ኖ። ሳራ መኻን ነይራ እያ። ኤልሳቤጥ መኻን ነይራ እያ። ሃና መኻን ነይራ እያ። ንክብሪ ኣምላኽ ግን ተገሊጹ እንዲ ሓቀ እዩ። ከምቲ ሕጂ ግን እንታ ነይርዎ እንዲ፣ ሕጂ ኤልሳቤጥ ኣሪጋ፣ ዘካርያስ ነቢ፣ ካህን ኮይኑ የገልግል፣ ዕድመኦም ዝኸደ እዩ ነይሩ። እዚኦም ዘይወልዱ፣ እዚኦም ዘይወልዱ፣ ብዙሕ ነገር ዝመጽእ። ብሕልፊ ምስ ተመርዓኻ፣ ከይተመርዓኻ ከለኻ ቤተሰብ ተመርዓዊ፣ ተመርዓ፣ ተመርዓዊ፣ ተመርዓዊ፣ ተመርዓ፣ ተመርዓዊ እናተባህሉ ብዙሕ እንዲዮም ታሽሙ ዝደልዩ፣ ቆላት ስለ ዝደልዩ፣ ሽዑ እታ ውላድ ግን ኣይነግሩኻን እዮም። ምስ ተመርዓኻ ሽዑ ውላድ እዮም ዝጽበዩ። ዓመት ገለ ምስ ዘይትወልዲ፣ ዘይትወልድ፣ ዘይትወልዲ፣ ዘይትወልድ። ባዕሎም ዝወልዱኻ እዩ ዝመስለካ፣ ከምኣ እያ ትኸውን። ሽዑ እቲ ሰብ ከዓ ሽዑ፣ ዋ፣ እንታይ ገለ ዶ ኾን ኣለዎም ኮይኑ መርገም ናይ ገዛ ማህፀና ተዓፅዩ ድዩ? ንክብሪ ኣምላኽ ግን ይኸውን እዩ፣ ኣምላኽ ይመስገን እቲ ግዜኡ። ስለዚ ብቕል ዝበለ መታን ክርዳእኩም፣ ሓደ ወዲ 40 ዓመት ዝኸውን ጎይታና የሱስ ክርስቶስ ክሓልፍ ከሎ ምስ ደቂ መዛሙርቱ ሓይተሞ፣ ጎይታ ኢሎሞ፣ እዚ ሲ ናይ ኣቦኡ ናይ ኣዲኡ መርገም ድዩስ ዋላስ ናይ ገዛእ ርእሱ መርገም እዩ ዓይኑ ዓዊሩ ዘሎ ኢሎሞ። ናቱ ይኮነ ናይ ስድርኡ ይኮነ ኢልዎም። እንታይ ዳ ኣቦይ ክብሪ ኣምላኽ ኣብኡ መታን ክረአ እዩ። ስለዚ ዝትርጎም ስለ ዝኾነ ኣርጊፀ ክነግረኩም ዘለኹ መጀመርያ፣ ምኽንያቱ ዋ እሞ መርገም ዘለና እናበልኩም ወዲ ዳዊት መሓሪ እናበልኩም ከይትብሉ ኢለ እየ። እንተብሉ ከዓ ድሓን እንተበልኩም ፀገም ኣይኮነ፣ ይፈርስ። ኦኬ፣ ናው በዚ ወዲ ዳዊት መሓረኒ ክብል ከሎ ግን እቲ ህዝቢ ንዑ ጥራሕ ክሰምዕ እዩ ዝኸይድ ነይሩ። ግን ሓደ ነገር ዝገርም ናይ መን ሽሙ ናይ ጴርጠሌሜዎስ ዘጎርም ነገር ሰሚዑ እዩ። ጎይታ የሱስ ይሓልፍ ኣሎ ኢሉ ሰሚዑ እዩ። ስለ ዝሰምዐ እዩ ከምኡ ኢሉ። እምነት ከዓ ብምስማዕ እዩ፣ ምስማዕ ከዓ ካብ ቃል ኣምላኽ እዩ እያ ትብል። ኣሜን። እምነት ምስማዕ እዩ፣ እቲ ዝሰምዖ ኸ ቃል ኣምላኽ ኢየሱስ ፈዋሲ ምዃኑ ሰሚዑ ስለ ዘሎ እዩ ሕጂ ወዲ ዳዊት መሓረኒ ኢሉ። ግን እቲ ህዝቢ ክሓልፍ ከሎ ስቕ በል ኣይትረብሸና፣ ንሕና እውን ክንርኢ ንጓየ ኢና ዘለና፣ ስቕ በል ኢሎም ክባሳጭዎ፣ ክግስጽዎ ጀሚሮም፣ ክገድሕዎ ጀሚሮም። ንሱ ኸ ኣነ ስቕ ኣይብልን፣ ስቕ ኣይብልን። ሎሚ እኮ ባዕሉ ይመጽእ ጎይታ። ሎሚ እኮ ሓደ ነገር ኣለኒ እዩ ካብኡ ዝረኽቦ። ይኣምን እየ፣ ኣሚነ እየ ዝጭድር ዘለኹ። ድምፀይ ክሰምዕ ዓው ክብል እየ። ዋው! የሱስ ኣግደዶ። የሱስ ወዲ ዳዊት ዓው ኢሉ ሽዑ። ኣታ ሰበና ኣይብልን። እምብለይ፣ እምብለይ ንሰይጣን ትብሎ ኣለኩም። ውዲትካ ኣይስሕቶን እየ። እምብለይ ኣይክሕዶን እየ። እምብለይ፣ እምብለይ ክብሎም ጀሚሩ። ኢየሱስ ጎይታ እዩ። ቃል ኣምላክ ከምኡ እዩ ዝብል፣ ድለዩ ክትረኽቡ፣ ለምኑ ክወሃበኩም፣ ኳሕኳሕ ኣብሉ ክኽፈተልኩም። እታ ለምኑ ቁር ዝሕዘ ብትግርኛ ቁርቲ ኣይፈትዋን እየ። ኣስክ ሚ እያ ትብል ብእንግሊዝኛ፣ ሕተተኒ። ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኳሕ ኣብሉ ክኽፈተልኩም። ኖ፣ ኖ፣ እዘን ሰለስተ ፕሪንሲፕል ጎይታ የሱስ መሃረኒ ተጠቂሙለን። ኣነ ሕጂ ኳሕኳሕ ኣለኹ፣ ክኸፍተለይ ማዕጾ ዘምጽን እዩ። ዓው ኢለ፣ ዓው ኢሉ ምጭራር ጀሚሩ። ስቕ በል! ኣይ ስቕ ኣይብልን እየ። ገኒሖም እዮም። ማንም ሰብ፣ ንሕና እኳ ብዒንተና ረኣና እኳ ናይ በጻሕናየን ዘለና ቆልሕ ኣይበለናን። ዝገርመኩም እታ 12 ዓመት ዛሕዛሕ ዝብላ ነበረት ሰበይቲ እኮ እንታይ ነይርዋ እዩ? ጨናዊት፣ ምስ ሰብ ክትሕወስ ዘይትኽእል፣ መጸት ትበሃል ሰብ እያ። እንታ ዝነበራ ማለት እዩ። ኩሉ ሕክምና ፈቲና፣ ናብዚ ኺዲ ትኸይድ፣ ናብዚ ኺዲ ትኸይድ፣ ናብዚ ኺዲ ትኸይድ፣ ገንዘባ ወዲኣ እዩ ዝብል ቃል ኣምላኽ። ወዲኣ እያ ትበዓላ። ገደደኒ እምበር ኣይሓሸንን እኮ ኢላቶ ንየሱስ። ሓደ መዓልቲ የሱስ ክሓልፍ ከሎ ምስ ሰምዐት፣ እቲ መራሒ ያኢሮስ መራሒ ጸሎት ጓሉ ከይትመውት ጸልየለይ ምስ በሎ፣ ሕራይ ንኺድ ክጽልየላ እየ ምስ በሎ፣ እናኸዱ ከሎ እያ ደው ኣቢላቶ። ኣነ ከዛርባ ኣይክእልን እየ፣ ግን ሓደ ነገር ሰሚዐ ኣለኹ፣ የሱስ ፈዋሲ ምዃኑ ሰሚዓ ኣላ። ምስማዕ ፈዋሲ ምዃኑ ብቓል ኣምላኽ። ስለዚ ሎሚ መዓልተይ እያ፣ ኩሉ ፈቲነ እየ። ሕጂ ባዶ እየ ዘለኹ። ኣይ ባዶነት ክፈቱ ጎይታ። ሓደ ሓደ ግዜ ስቕ ኢሉ እዩ ዝርእየና። ሓደ ሓደ ግዜ ስቕ ንፍትን፣ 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 ንገብር፣ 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 ኩሉ ሽዑ ውድእ ምስ በለ፣ ትምክሕትና ኩሉ ጸጥ ምስ በለ፣ ዝምካሕ እንተኾነ ብኣይ ይመካሕ። እቲ ብኣይ ዝምካሕ ኸኣ ብሩኽ እዩ። እቲ ዝገብሮ ዘበለ እውን ክሰልጦ እያ ትብል ትንቢተ ኤርምያስ 17 ካብ 8 ጀሚርና እንተሪእናዮ። እቲ ብትምክሕቱ ብገንዘቡ ዝምካሕ፣ ብመልክዑ ዝምካሕ፣ ብዘመዱ ዝምካሕ ኸ ርጉም እዩ ዝብሎ። ስለዚ ባዶ ምስ ኮነ ክፈቱ ጎይታ፣ እምነትካ ኩሉ ኣብኡ እያ ትኸውን። ድሕሪ ሕጂ ካልእ የብለይን። እንተነበርኩ ምሳኻ፣ እንተኸድኩ ምሳኻ እዩ ዝብል ሽዑ ሰብ። ባዶ ኮይና መጺኣቶ። ዘፈር ክዳኑ ጥራሕ እንተ ሒዘ ዝብል ሞቲቭ እምነት ሒዛ እያ መጺኣ። ናይ ምንጪ ደም ደው ክብል እዩ ኢላ ሕዝ ምስ በለቶ፣ እቲ ምንጪ ደም ዝነትዕ ነበረ እዩ ጸጥ ኢሉ። ካብዚ ኩሉ ሰብ ሽዑ ጎይታ መን እዩ ደፊኡኒ ኢልዎ። ኣይተረድዎን ሃዋርያት፣ ኣይተረድዎን እቲ ህዝቢ። ኣንታ ጎይታ፣ እዚ ኩሉ ሰብ እኮ ደፋኣካ እዩ ዘሎ። ምስዚ ያኢሮስ እናኸድካ ከለኻ እኮ ኩሉ ክርኢ ምሳኻ እዩ ዝኸይድ ዘሎ። ኩሉ ሰብ ዝቕጠቀጥ፣ ንሕና ንጥብሰካ ካልእ ሰብ። ሓደ ናይ እምነት ሰብ ኣቦይ ዝደልዮ ነገር እምነት ስለ ዝኾነ፣ ብዘይ እምነት ንኣቦይ ከዓ ሓደ ከስልጦ ስለ ዘይክእል፣ ብእምነት ጥራሕ ስለ ዝኾነ ኮሚኒኬት ምስ ኣቦይ። ስለዚ ከምቲ ኣብርሃም ብእምነት ጽድቃን ተቖጸረሉ ዝብል፣ ሓደ ናይ ጽድቅና ብጽእና ዝረኸበ ሰብ ኣሎ፣ በረኸት ፈውሱ ማለት እዩ። ሽነው ንሳ ምዃና ተሰሚዕዋ፣ ኣብ ኣካላታ ደው ኢሉ እያ። ብኡ እዩ ተሰሚዕዋ። ትምህርቲ ኮይኗ ንዓ ራዕ ራዕ እናበለት መጽያ ነጊራቶ። ሓደ ቃል ጥራሕ ሂብዋ። የስ፣ እዚ ኣመንኪ ኮይኑልኪ። እምነትኪ ኣድሒናትኪ። ብእግዚኣብሔር ተሓጎስ፣ ናይ ልብኻ ጽምኣት ክህበካ። ምስ ኣመስገንካ ኩሉ ክህበካ ኢሉ። ናይ ሎማዓንቲ ኸዓ ናይ እምነት ምዃና ተረዲኣትኩም ኣላ ማለት እዩ። እምነታ ስለ ዝረኣየ ኣየዛረበቶን፣ ኣየዕለለቶን። ሸሸጓሺጋ እያ። ኣንቲ ክንደይ ትደፍሪ እናበሉ ኣትያላ ማለት እዩ። ጓል ኣንስተይቲ ከዓ ስለዚ ኣይፍቀድን እዩ። ግን ጉዳይ ነይርዋ ምስ ክርስቶስ። ሕዝ ምስ ኣበለቶ ግን ነቒጹላ። እምነትኪ ኣድሒናትኪ እያ፣ ብሰላም ኪዲ። እዚ ኸዓ ኢሉ፣ ኖ፣ ኖ፣ ሎማዓንቲ መዓልተይ እያ። ንሱ ጥራሕ እዩ ምልኪ ዘለዎ። ኣሚነ ኣለኹ፣ ንዝኣመነሉ ክኾነሉ እዩ። ኳሕኩሑ ክፈተልኩም ኢሉኒ እዩ እናበለት ከሎ፣ ቃል ወፂኡ እንድዩ። ያኢሮስ ግን እንታይ ኢሉ? ሰብሲ ሎማዓንቲ ጓለይ ክትመውት ጌራታ ኢሉ ተጨኒቑ እዩ። ምስኡ ኸይድ ስለ ዝነበረ፣ ደሞ ሰበለቶ ክዕልሉ ክዛረቡ ግዜ ወሲዳ እዮም። ኣይ ጓለይ ክትመውት እያ ኢሉ። ግን ጎይታ እኮ ንኺድ ኢሉ፣ ሕራይ ኢልዎ እኮ እዩ። ዋላ እንተዘይከደት ኣብቲ ገዛ እንተዘይበፅሐሲ፣ ኦልረዲ እቲ ፈውሲ መፂኡ እዩ። ግን ብዓይንቶም ክርእይዎ ክድህስሶ ስለ ዘለዎ፣ ጎይታና የሱስ ክርስቶስ ኣብቲ ገዛ ከይዱ ተስእ ክብል ኣለዎ። እዛ ጥራሕ ይፅበዩ ነይሮም። ብእምነት መጠን እምነትና ይሰርሕ ማለት እዩ ደረጃና። እዚ ኣገልጋሊ ንጉስ ካብ ቆፈርናሆም፣ የሱስ እቲ ካብ ማይ ናብ ወይኒ ዝለወጠ ናብ ገሊላ መፂኡ ኢሉ ምስ ሰምዐ፣ ካብ ቆፈርናሆም ተጓዒዙ እዩ መፂእዎ ምስ ዓሻኽሩ። ስለዚ ከምቲ ቃል ኣምላኽ ዝነግረና ናይ ክልተ መዓልቲ መንገዲ እዩ። ምተዋንትስ መኻይን ኣይነበራን ማለት እዩ። ጎቦ እዩ ናይ ገሊላ። እንተ ደኣ ኬድኩም ርኢኹም ኾንኩም፣ ኣነ ርእየዮ ኣለኹ። ጎቦ እዩ፣ ብሽንጭሮ ኣለዎ ብዙሕ። ስለዚ ከይዱ ኣማናይ ኣይኮነን፣ ግን ሓደ ነገር ኣሚኑ እዩ። የሱስ እንተ ደኣ ኢሉ ክኸውን ዝብል ግን እምነት ነይርዎ እዩ። ኣብ ቅድሙ ደው ምስ በለ ግን፣ ወደይ ንሞት ቀሪቡ ኣሎ እሞ ኣብ ቀፈርናሆም እዩ ዘሎ፣ ምሳይ ኬድካ ኢድካ ከተንብረሉ ኢልዎ። ኣይኮነን? ጎይታ ከዓኒ ርይ ኣቢሉ እምነቱ ርእዩ። እምነት ኩሉ ግዜ እዩ ዝደሊ። እምነት ከም ዘሎ ምስ ረኣየ፣ ትእምርትን ተኣምራትን እንተ ዘይርኢኹምስ ኣይትኣምኑን ዲኹም ኢልዎም። ናይ ግዲ ከይደ ኢደይ ከንብረሉ ንኣና? ክልተ መዓልቲ ክጓዓዝ ማእኻ ንወድኻ ኢደይ ከንብረሉ? ናይ ግዲ ዲኹም ክትርእዩ ዘለኩም ኢልዎም። በጃኻ፣ በጃኻ፣ ከይሞት ከሎ ኣብጽሓለይ ኢልዎም። ርይ ምስ ኣበሎስ፣ ወድኻ ሓውዩ ኣሎ፣ ኺድ ኢልዎ። ቃል እኮ ሂቦ፣ ሓንቲ ቃል እዩ። ሓንቲ ቃል ተዛረብ ክኸውን እኮ እዩ። ሓንቲ ቃል ሂቦ። እቲ ሞት ኣለቃ፣ ዋ፣ ከመይ ገይሩ ይኸውን? ወደይ ካብ ቅፍርናሆም እዩ ዘሎ። ከመይ ገይሩ ቃል ሒዙ ክኸይድ ኢሉ ኣይበለን። ነታ ዝበሎ ቃል ዮሃንስ ወንጌል ምዕራፍ 4 ካብ 46 ስጋዕ 52 ተንቢብኩማ፣ ነታ ጎይታ የሱስ ዘውፅኣ ቃል ኣመነ እሞ ንቀፈርናሆም ከደ እያ ትብል። ሓንቲ ኣይተዛረቦን። ኣሚኑ ከም ዝወዱ ከም ተፈወሰ ከይዱ። ክኸይድ ከሎ መንገዲ ምስቶም ዓሻኽሩ በኺዩ ኣለዉ፣ ወደይ መይቱ፣ ረስኒ በርቲዕዎ ኣሎ ዓስኡ፣ ንፀጉረን ነፅያ ኣለዋ፣ ቡን ኣፍሊሖም ኣለዉ፣ ተንኮበት ኣፂፎም ቆሎ ገይሮም ኣለዉ ኣይበለን። ጎይ ወዱ ከም ተፈወሰ ጥራሕ መፂኡ። ምፅእ ምስ በለ ቅፍርናሆም፣ እቶም ዓሻኽር መፂኦም ተሓጒሶም ኣቦኡ መፂኡ ኢሎም ከበስርዎ፣ ወድኻ እኮ ሓውዩ ኢሎሞ። ኣበሎ ወደይ፣ ኣበሎ ክሪኦ፣ እዚ ኸ ኣሎ ኣይበሎምን። ዘስተንክር ሕቶ ሓቲትዎም። በየነይቲ ሰዓት እዩ ተፈዊሱ ኢልዎም። በየነይቲ ሰዓት እዩ ዓስኡ ገዲፋቶ? እንታይ ገዳ ኮይኑ? ፀሓይ ድሃሪምዎ ደኣ ጎይታና? ፀሓይ በርቲዕዎ ደኣ? እንታይ ኮይኑ ደኣ ከምኡ ሓተና ኣሎ? ከምኡ ኢሎሞ። እንታይ ኮይኑ ደኣ? ቅድሚ ኩልኹም ዝሰማዕኹ ኣነ። ጎይታ የሱስ ነጊሩኒ እዩ፣ ቃል ሂቡኒ እዩ፣ ቃል ሒዘ መፅየ። ግን ሕጂ ብዒንተይ ክሪኦ ዘለኒ ክሰምዖ ዘለኹ ሰሚዐኩም ኣለኹ። ግን ሓንቲ ነገር ንገሩኒ፣ በየነይቲ ሰዓት እዩ ተፈዊሱ? ትማሊ ኢሎሞ። ትማሊ ኣበይ ነይሩ እቲ ኣገልጋሊ ንጉስ? ምስ የሱስ ኣብ ገሊላ። ትማሊ ኣብ ገሊላ ከለኻ ምስ የሱስ እዮም ዝብሎ ዘለዉ። ትማሊ ብ7 ሰዓት ዓስኡ ገዲፋቶ። ተራእያ ልክዕ ኣብ ቅድሚ የሱስ ኮይኑ ደው ኢልዋ ዝነበረ ሰዓት እያ። ሽዓ ሽዓ ፈውሲ መፂኣቶ። ኢንስታንትሊ። ምንም ግዜ ይወድኣላን። ሽብ። ቃል እንተ ደኣ መፂኡ ንዝኣመነ ይኹነሉ። እምነት ስለ ዝረኣየ እዩ ቃል ሰዲድሉ። ምኻድ ኣየድልን ኢልዎ። እዚ ግን ዘገድስ ዘገርመኩም ንምንታይ ከምኡ ኮይኑ እንተልና ብጣዕሚ ብጣዕሚ ዘገርም እዩ። ሓደ ናቱ ጽቡቕ ዝኾነ ካራክተር ኣለዎ እቲ ሰብኣይ። ሓለቓ እዩ፣ ኣገልጋሊ ንጉስ እዩ። ኣብ ትሕቱ ኸዓ ብዙሓት ኣገልገልቲ ኣለዉ፣ ዓሻኽር ኣለዎ። ነቶም ዓሻኽር እንታይ ይብሎም? ንዓ እንተ ኢልዎ ይመጽእ፣ ኪድ እንተ ኢልዎ ይኸይድ፣ ኮፍ እንተ ኢልዎ ክፍት፣ በዓል ስልጣን እያ። እታ ትራፊክ ሕጂ ኣብ ማእኸል ደው ኢሉ ፃዕዳ ዝገበረ ደው በል ተኢሉካ ደው ትብሉ፣ ጥሒስኩም ኣይትኸዱን ኢኹም። ትኸዱ ኢኹም? ኣይትኸዱን ኢኹም። ስልጣኑ ኣብኡ ስለ ዘላ ኣውቶሪቲ ኣለዎ እዩ ናይ መንግስቲ ሃቦ። ኮፍ በል ተኢሉ ኮፍ በል፣ ተጸጋዕ ደው በል ተኢሉ ደው ትብል። ምኽንያቱ እዚ ኸዓ ይፈልጥ እዩ። ኣነ እኳ ሰብ ክነሰይ ነቶም ዝመርሖም ነቶም ዘገልግሉኒ ሲ ንዓ ክብሎ ከሎ እቲ ንጉስ ንዓይ ዝእዘዞም ቃል ጥራሕ እኮ ዝበሞ ይገብሩ እዮም። እዚ ካብ በለ ደኣ ወዲ ሓዊለ እዩ ኸይዱ። እታ ሚስጥር እሳ እያ ነይራ። ኣሚኑ። ንሕና ግን ኣብ ኣፍንጫና ከሎ እዚ ቃል ኣምላኽ ፈዋሲኻ እየ፣ ብቑስሊ ገባ ተፈዊስካ እየ፣ ቃሉ እዚ እዩ ዝብል፣ እዚ ዝብል ከሎ ደጊምና ካልእ ኢና ንደሊ። ገሌና ኣብ ኢትዮጵያ፣ ናይጄርያ፣ ኣብቲ ዶ ኣብቲ ዶ ካልእ ቃል ኣውፀለይ፣ ቃል ኣውፀለይ፣ ቃል ኣውፀለይ፣ እዚ ኩሉ ቃል ኣውፅአ ኣውፅአ ኣብ መወዳእታ ቃል ኣውፀለይ። ቃል መፂልካ እንድዩ፣ ቃል መፂልካ እንድዩ። እዚ ቃል ተቐቢል ኣቢልካ ኢኻ እወ I receive ምባል እዩ። እዚ ኩሉ ዝስበኽ ዘሎ እኮ ንዓኻ እዩ። ኣብ መወዳእታ ምስ ወረድካ ከዓኒ በቃ ቃል ኣውፀለይ ዝበሃል ከዓ መፂሉ ሕጂ። ፅቡቕ እንድዩ፣ ፅቡቕ እዩ። ኤልሳዕ እኮ ቃል ኣውፅአላ ኢሎሞ ሲ ኣብታ ምንጪ ከይዱ ቃል ኣውፂእላ እታ ምኽንነት ጠፊኣ እያ። ፅቡቕ እዩ፣ ሕማቕ ኣይኮነን። ከነኣእሶ ኢለ ኣይኮንኩን። ግን ቃሉ ልዕሊ ኩሉ እዩ። ብቃል ኣምላኽ ይዛረብ፣ ብመላእኽቱ ይዛረብ፣ ብራእይ ይዛረብ፣ ብሕልሚ ይዛረብ፣ ብኩሉ ነገራት እኮ እዩ ዝዛረብ፣ ብትንቢቱ ንዛረብ። ስለዚ ንዕድ ኣይዱ ኢሉ እዩ። የኣርዮስ ሽዑ ክምለስ ናብኡ ማለት እዩ። ምስ ደው ምስ ኣበለቶ ዋይ ኢሉ። ብኡ እዮም መፂኦም፣ መምህር ኣይተትክሞ ጓልካ መይታ ኢሎሞ። ጎይታ የሱስ ግን ሓንቲ ቃል ሂቦም፣ እመን ጥራሕ። ዝኣመነ ኮነሉ፣ እመን ጥራሕ። ምኽንያቱ ሓንሳእ ህራይ ኢለካ እየ። ብዓይንኻ ክትሪኦ ምስ ከብቶ እምበር ሓንሳእ ህራይ ኢለካ እየ። ቃል ወፂኡ እዩ። እቲ ሞታ እቲ ኣገልጋሊ ቃል ወፂኡ ኢሉ ይኸይዱ። ሓንሳእ ህራይ ኢለካ እየ። ዋላ እንተ ሞተት ክትስያ። ኣልኣዛር እኮ መፂኡ ኢሉ እዩ። ኣርባዕተ መዓልቲ ወፂኡ ኢሉ። ንክብሪ ኣምላኽ ክትስዩ። ይደቅስ ዘሎ ግደፎ ኢሎሞ ሃዋርያት። ይደቅስ ይደቅስ ኢሎሞ። ንክብሪ ኣምላኽ። ማርታ መፂኣስ እስኻ እንተ ዝህሉ እስኻ ተትመፅእ ነርካ ኣብዚ ዝህሉ ሓዋይ ክትስዩ። ዝገብሮ ይፈልጥ እዩ። ስለዚ እቲ ኣርዮስ ከምኡ ሰለ ኣይተረድኦን ነይሩ። እመን ጥራሕ። እስቲ ብጣዕሚ ከቢድ እዩ ጓልካ ሜትካ ክትሰምዕ ከለኻ መርድእ። ይኹን እምበር መይታ ኣላ ደቂሳ ኣላ ተብሎ ስሒቖሞ ኢየሱስ። እቶም ዝግብኦም ጥራሕ ይእተዉ፣ እቶም ዘይግብኦም ኣይኣትዉን እዮም ኢሉ ዓፂሙ ዓፀዎም። ዛሬ ጠቢታ ተስኢ ተስያ ኢየሱስ ጎይታ እዩ። እዚ ከዓኒ the same thing እዩ። በቃ ኣነ ስቓይ ይብልኒ፣ ሎሚ ክፍውሰኒ እዩ፣ ሎሚ ክፍውሰኒ እዩ፣ ሎሚ ክፍውሰኒ እዩ። ስለዚ እንታይ ኢሎሞ? ብዙሓት ሰባት ድማ ስቕ ክብል ገንሕዎ። ንሱ ግና ኣታ ወዲ ዳዊት መሓረኒ እናበለ ኣዝዩ ጨደረ። ጎይታና የሱስ ክርስቶስ እንታይ ገይሩ? 47፣ 47 እንታይ ገይሩ? የሱስ ድማ ደው ኢሉ ጸውዕዎ በለ። ነቲ ዕውር ከኣ ጸዊዖም ኣጆኻ ተንስእ ይጽውዓካ ኣሎ በልዎ። ዘገርም ነገር እዩ፣ ዘገርም ነገር እዩ፣ ዘገርም ነገር እዩ ኮይኑ። የሱስ ድምፁ ዓው ኢሉ ምስ ሰምዐ ሓደ ሰብ ኣሎ ነቦይ ክብሩ ክግለጽ ዝገብሮ ዘሎ፣ ንእምነት ዘነቓንቕ ዘሎ ሓደ ኣሎ ዓው ዝብል ዘሎ፣ ወዲ ዳዊት ዝብል ዘሎ ኢሉ ደው ኢሉ ጎይታ የሱስ። ናይ መን ድምፂ ሰሚዑ? ናይቲ ዕውር በርጠሌሜዎስ ድምፂ። ወዲ ዳዊት መሓረኒ። እቲ ካልእ ሰብ ኣይቕለበሉን። ጎይታ ግን ከምታ ዛሕዛሕ ዝብላ መን እዩ ዝጎነፀኒ ዝበለ ንዕኡ ከዓኒ ደው ኢሉ በሉ ነቲ ስቕ ዝበል ዘልኩሞ፣ ነቲ ዝነዓቅኩሞ፣ ነቲ ኣይረብሕን ዝብልዎ፣ ነቲ እንታይ ትርብሸና ትብልዎ፣ ዓይንኹም እናረኣኹም እዝንኹም እናሰማዕኹም ካብቲ መሬት ኣብቲ በሪኽ ደው ከብሎ እየ። ዓይንትኻ ዘይረኣየቶ፣ እዝንኻ ዘይሰምዓቶ፣ ኣብ ልብኻ ዘየሎ ሓድሽ ነገር ሎሚ ክትርኢ ኢኻ። ማይ ናብ ወይኒ ክልወጥ ርኢኹም ኣለኹም። ሕብስቲ ክልወጥ ርኢኹም ኣለኹም። ብዙሕ ነገር ርኢኹም ኣለኹም። ሕጂ ኸ ሓድሽ ነገር ክትርኢ ኢኹም። ምኽንያቱ ዝኣመነ ሰብ ኣሎ። ንዝኣመነ ክኾነሉ እዩ። እግዚኣብሔር ኣምላኽ እምነት ክረክብ ከሎ ውሰዶ እዩ። ኣብርሃም ወዲ 100 ዓመት ክነሱ፣ ሳራ ጎቢጣ ክነሳ፣ ንምውላድ ዘይትኽእለሉ ደረጃ ብሳይንስ ከላ፣ ንምእማን ግን ኣይደኸመን። እንታይ ደኣ ክብሪ ንሃበስ ንምእማን በርትዐ። ሓንቲ መዓልቲ ኸዓ ኣይተወላወለን እያ ትብል። እታ ውልውል ፍርሃት ተምፅእ እሳ እያ። እታ በለስ ርእይዋ ክበልዕ ምስ ከደ እኮ ጎይታና የሱስ ክርስቶስ ኣብ ቢታንያ እንታይ ኢሉ? ቆፅላ ጥራሕ ምፅናቶ ንዘለኣለም ፍረ ኣይትሃቢ ኢልዋ። ቃል ኣውፂኡላ። ንፅባሒቱ ሃዋርያ ጴጥሮስ፣ "ዋ መምህር፣ እታ ትማል ዝረገምካያስ ካብ ስራ ነቒፃ" ኢልዎ። "ካብ ስራ ክትነቅፅ እኮ እየ ተዛሪበ" ኢልዎ። "ካብ ስራ ክትነቅፅ እየ ተዛሪበ። ስቕ ኢለ ድየ? ትምህርቲ ንዓኹም እኮ እዩ። ንስኹም እውን" ኢልዎ፣ "ብኣምላኽ እመኑ። እንተዘይተወላዊልኩም፣ እዚ ከረን እዚ ጎቦ ትሪኡ ኣለኹም፣ ዋላ ተለዓል እቲ ክብሪ ኣምላኽ ይለዓል እዩ።" ዘየለዓለሉ ምኽንያት የለን። ዝተፈላለየ ጎቦ ዝኾነካ ሕማም፣ ጎቦ ዝኾነካ ጭንቂ ዘለካ ስራሕ፣ ገንዘብ ድዩ፣ ይለዓል እዩ። ኣምላኽ ይመስገን። ገሊኡ ሰብ እንታይ ይገብር መስለኩም? ነዛ ቃል ወሲዱ ከዓኒ ጎቦ ዘለዎ ኣብቲ ኣፍ ደግኡ፣ "እዚ ጎቦ ተለዓል" ኢሉ እዩ ጎይታ የሱስ፣ "ተለዓል" ኢሉ ከዓ ዝጽሊ ሰብ ኣሎ፣ ወይ ከዓ ዝደፍኦ ሰብ ኣሎ ከዓ። ዝገርመኩም፣ በቲ ናይ መንገዲ ፍቓድ ኣምላኽ ተጸሊና ይኸውን። ሓንቲ ዓባይ ሰበይቲ ነይረ እዚ፣ "ጎይታ ቃልካ ይብል እሞ፣ ከረን ተለዓል ተልካ ይለዓል፣ ብስም የሱስ ይለዓል" እናበላ ጽልያ ነይረን። ገንዘብ ግን ኣይነበረን፣ ነቲ ጎቦ ከፍርሳ ኣይከኣላን እየን። ክጽልያ ብዙሕ ግዜ ጸልየን። ሓደ መዓልቲ ግን እቶም ናይ መዘጋጃያት መጺኦም ጽርግያ ክሰርሑ ደልዮም ሲ፣ ሽዑ፣ "ዋ፣ እሞ እዚ መንገዲ ደኣ ከነፍቅድ ኣለና ንዕኣ እምበሪ ክንሰርሖ ኣይንኽእልን" ኢሎም። ንሳ ተፈቂዳትና ግን ከነፍርሶ ኢና ኢሎም። መጺኦም፣ "እዚ ቦታ እዚ፣ እዚ ጎቦ ኮይኑ ስለ በዚ መንገዲ ክንሰርሕ ዘለና ሲ ኣሸጊሩና ከዊሉና እሞ ፍቓድኪ ድዩ እዚ ጎቦ ክነልዕሎ?" "እዚ ደኣ ናይ ቀደም ጸሎተይ እኒ፣ ውሰዱ ኣልዕሉለይ" ኢሎም። ጽርግ ኣቢሎም ሜዳ ገይሮም ኢለን። ጸሎታ ሰሚዑ ሰሚዑ እዩ። በቲ ናቱ መንገዲ ግን፣ በቲ ናቱ መንገዲ እዩ። ኣምላኽ ይባረክ። ስለዚ ጎቦ ዘለኩም ብኸም ፍቓዱ ጸልዩ እሞ እሱ እዩ ትብዓትና ይብል ሃዋርያ ዮሃንስ። ቀዳማይ ዮሃንስ ምዕራፍ 5 ቁጽሪ 14፣ ከም ፍቓድ ኣምላኽ ጌርና እንተ ደኣ ለመና እሱ እዩ ትብዓትና እያ ትብል። እሱ እዩ እምነትና። ኣብዚ ኸኣ ጎይታ የሱስ ጸውዕዎ እስኪ፣ እቲ ዓው ዝብል ዘሎ ሶሎስ እናኸይዶም ምጽ ኢሎም፣ "ኣጆኻ፣ ኣጆኻ።" ቅድም እንታይ ኢሎሞ? ገሲጾም እዮም፣ ኮርዮምሉ እዮም። "ስቕ በል፣ ስቕ በል" ኢሎሞ እዮም። ድሂሎሞ ምሽ? ሕጂ ኸ የሱስ ንጸዊዕዎ። "ኣጆኻ።" ክከናኸኖ ጀሚሮም። "ኣጆኻ፣ ኣጆኻ፣ ጽውዓካ ኣሎ የሱስ። ድምፅኻ ተሰሚዑ ኣሎ። ኣውያትካ ተሰሚዑ ኣሎ። ወዲ ዳዊት ዝበልካ ሰሚዑካ ኣሎ። ደው ኢሉ ጽበየካ ኣሎ።" ሽዑ ኸ ስቕ ኢሉ ክመጽእ እዩ። ብክብሪ ናይ ክቡር ሰብ ኮይኑ እዩ ተናዒቑ ዝነበረ። በሉ ክፈትሉ መንገዲ፣ ተኣለዩ፣ ተኣለዩ፣ ተኣለዩ። የሱስ ዝጸውዕ ሰብ እዩ። ተኣለዩ። እዚ እኮ ሕጂ VIP፣ VIP። ኣብ ቅድሚ የሱስ እኮ ሕጂ ሱን ደው ክብል እዩ። ቨሪ ሱን ደው ክብል እዩ። ንሱ እኮ ይጸውዕዎ እናበለ፣ እንሆ ተኣለዩ እናበሉ ብኽብሪ፣ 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 ብኽብሪ። እዋይ፣ እሱ ክጽውዕ ከሎ እኮ ደስ ከብል፣ እሱ ከልዕል ከሎ እኮ። ዝገርመኩም ነገር ግን ሓደ ነገር እዩ ገይሩ። ሓደ ነገር እዩ ገይሩ። ያ፣ ኦኬ፣ ሻሽ ክትበኒ ከማስ ንእስ ዝበለት ደልየ ነይረ እሞ ክትበኒ ኢኺ፣ እታ ሽምኺ፣ ነጸላኺ፣ ነጸላ ክትበኒ ኢኺ። ንእስ ዝበለ ስኢነ ተሃሰስ ተበልኩ። እሳ ኣምፅያ ብራ ሃብዮ እሞ ንዓ፣ ንዓ ብሩኸይ፣ ኣብዛ ዝባነይ ክትገብራ ኢኻ። ባርኖስ ናይ ምና፣ ናይ በርጠሎሜዎስ፣ ናይ ለማናይን ኣብዚ ስኽደናኒ ክደን። ሶ ኣጆኻ ባ። ሶ ባርኖስ እያ፣ እዛ ናይ ለማናይ ባርኖስ ነይራ። እታ ሕጂ ክልምን ነይሩ። "ኣጆኻ፣ ኣጆኻ፣ የሱስ ዝጽውዓካ ኣሎ" ኢሎሞ። ዝገበሮ ኣዋጅ እዩ ዘሐጉሰኒ። እንታይ እያ ትብል ዘላ? ተንሲኡ እያ ትብል ዘላ። እንታይ ገይሩ? ባርኖሱ እናጎየየ፣ "የሱስ ጸዊዑኒ እዩ፣ ድሕሪ ሕጂ ባርኖስ ናይ ለማናይ ኣይተድልይንን ኢኺ፣ ኣይደለክን እየ" ኢሉ እዩ ደርቢዋ። ሎሚ ዕውረተይ ተላዒሉ እዩ፣ ምልማነይ ተላዒሉ እዩ፣ ባርኖስ ናይ ለማናይ ኣየድልየንን እዩ እናበለ ትሪእዎ ኣለኹም፣ ጎይ እናጎየየ፣ እናጎየየ። ሳሲ ኣዋጅ የሱስ ክጽውዓካ ከሎ ጸዊዕዎ እዩ። ያእሪዮስ ኪድ ምስ በሎ ጎይቱ ኣይፈለጠን ከም ትፍወስ። እቲ ኣገልጋሊ ንጉስ ሕራይ ቃል ምስ ሃቦ በቃ ተፈዊሱ። መን ሽሙ ኸ? ቃል ምስ መጾ ይጽውዓካ ኣሎ። ካብ ጸውዓንስ ለማናይ ክኸውን ድሕሪ ሕጂ። ባርኖስ ኣይተድልይንን ኢኺ። ሕጂ ቨሪ ሱን ዓይንተይ ክርእየ፣ ክሰርሕ እየ፣ ክወጽእ እየ፣ ከምቶም ካልኦት ክወጽእ ክኣቱ እየ። የሱስ ፈዋሲ ጽውዓኒ ኣሎ። ኣብቲ በረኽቲ ከረን ከደይበኒ እዩ። ሰብ እናረኣየ፣ ሰይጣን ብዓይኑ እናረኣየ፣ እናሰምዐ ኣብቲ ላዕሊ ከደይበኒ እዩ። ሃሌሉያ። ዝገበሮ ኣክሽን፣ ናይ እምነት ኣክሽን ከመይ ዘሐጉስ እዩ። ከመይ ዘሐጉስ እዩ። ሽዑ እዩ ፈውሲ ኣዊጁ በርጠሌሜዎስ። የት ዓይኑ ግን ዕውር እዩ ዘሎ። ስቲል ዓይኑ ኣይርእን ዘሎ። ግን ኣብቲ ሰማያዊ መለኮታዊ ግን ዓይኑ ርእዩ። ድኽነቱ ተደርብዩ፣ እስራቱ ፈሪሱ፣ የሱስ መጺኡ። ወዲ ዳዊት ሎማዓንቲ ንዓይ ክብል በዚ ሓልፍ ኣሎ። ሎሚ መጺኡ ኣሎ እዩ። ኣነ ኸይደ ክረኽቦ ዘይክእል ነገር ሎሚ ረኺበ ኮይኑለይ መዓልተይ። This is my day እናበለ ጨዲሩ። የሱስ ባርኖስካ ዝኣሰረካ፣ ናተይ ኢልካ ዝሓዝካዮ ዝሓዝክዮ ዕውረት ዘበለ ኩሉ ሎሚ ክለዓለልካ ኢሉ ከልዕለልካ ኢሉ መጺኡ ኣሎ ኣብዚ። እዚ እዩ እቲ መልእኽቲ። ኣሚኑ ንዝኣመነ ይኾነሉ እዩ። ዘገርም ነገር እዩ። ቅጽል ኣቢሉ ዝሓተቶ ሕቶ፣ ኢየሱስ እንታይ ክገብረልካ ትደሊ ኣለኻ ኢሉ ሓቲቶ። እንታይ ክገብረልካ ትደሊ ኣለኻ በርጠሌሞስ? ትርእይዎ ከለኹም እዚ ዓይነ ስውር ጻዕዳ ዓይኒ እዩ እዚ። ገሊኦም ግን እናረኣዩ ዘይርእዩ ኣለዉ እዮም። ገሊኦም ከዓ እቲ ዓይኖም ዝተዓመተ ኩላና ንፈልጦ ኢና። ዝገርመኩም ልክዕ ከማና ሰባት እዮም። They are very intelligent እዮም ብካልእ ሰንስ። ዝገርመኩም ድምፂ ቅድሚ 2 ዓመት ንዕዳኣ ፓስተር ጆርጆ ኢሉ ነጊርዎ፣ ብድምፁ ጥራሕ 2 ዓመት ፓስተር ጆርጆ ከመይ ኣለኻ ኢሉ ይፅውዖ እቲ ዓይነ ስውር። ከመይ ገይሩ ፈሊጡኒ ኢኻ ትብል? ሪኮርድ ይገብሩ እዮም። ንኸምኡ ዝገብር ሪኮርድ ንገብር ክእለት ኣምላኽ ሂብዎም እዩ። ከማና ይሰምዑ እዮም፣ ምርኣይ ጥራሕ ዘይክእሉ እሸትቱ እዮም። ናይ ምስማዕ ሓይሎም ከዓ ሓያል እዩ። ናይ ምሽታት ሓይሎም ከዓ ሓያል። ገሊኡ ብጨና ከምዚ ከልቢ ብጨናና ፈልጡና፣ ብድምፅና ፈልጡና። ሕልሚ ወረ ሕልሚ እዮም፣ ራእይ እውን ንርኢ እዮም። ግን ከማና ጻዕዳ ርኤ፣ ጸሊም ርኤ፣ ብጫ ርኤ፣ ከም ዝመስል ኦም ርኤ ክብሎም ብኦብጀክት ገይሮም ከም ዝመስል ነገራት ኢሎም እዮም ዝገልጽዎም። ግን ልክዕ ከማና ርእዮም። እቲ ካልእ ግን ሰንሶም ግን ብጣዕሚ ሲኣር ተኣሽሙ እዩ። ኣምላኽ እሙን እዩ። እዚ ከዓ ዓይኑ ዝተገልበጠ ጽዕድው ዝበለ እዩ። ዓይነ ስውር ምዃኑ ዝረአ እዩ። ኣብ ቅድሚ ኣምላኽ ጎይታ የሱስ ቀሪቡ፣ የሱስ እንታይ ኢልዎ? ጎዩ ምስ መጸ ባርኖስ ደርቢዩ፣ እንታይ ክገብረልካ ትደሊ ኣለኻ? እቲ ሕቶ ምናልባት ዘገርም እዩ እኮ። ዓይነ ስውር እንድዩ፣ ዓውር እዩ፣ ለማና እዩ። ግን ጎይታ ግን ይሓትት እዩ። እንታይ ክገብረልካ ይደሊ፣ እንታይ ክገብረልካ ይደሊ ይብለካ እዩ። ናይ ልብኻ ጽምኣት ደሊ እዩ። ሞቲቭካ ሕማቕ ተኾይኑ ኣይህበካን እዩ። ያዕቆብ ተዛሪብዎ እዮም። እቲ ማእኸልኩም ዘሎ ፍትወት ስጋኹም ስለ ዝንቁ እትልምኑ ኣይትረኽቡን፣ ትደልዩ ኣይትረኽቡን። መጺኡ ከተበላሽው ስለ ትቐንኡን ትቐትሉን ስለ ዝኾንኩም ኣይትወሃቡን ኢኹም። ህያባትኩ እዩ። ኣይትወሃቡን ኢኹም ይብል ያዕቆብ 4:1 ስጋዕ 3 ዘሎ ማለት እዩ። ስለዚ ሞቲቭ ሓቲት ኣምላኽ ቀሊል እዩ። ሪኦ ኣሎ ዓይነ ስውር ምዃኑ ለማናይካ እዩ። ግን ናቱ ምርጫ እመን እሞ ክትድሕን ኢኻ። እቲ ንሕና ንሰብኮ ቃል እዩ ዝብል ሃዋርያ ጳውሎስ ሮሜ 18 ዘሎ ቁጽሪ 8፣ እቲ ንሕና ንሰብኮ ቃል እዚ ናይ እምነት ቃል መጽሓፍ ቅዱስ እዩ። እቲ ፈውሲ ኣብ ኢድካን ኣብ ጥቓኻን ኣብ ኢድካን እዩ ኣሎ። ብኣፍካ ኣሚንካ ትድሕን፣ ብልብኻ ኣሚንካ የሱስ ከም ዝሞተ ከም ዝተሰቕተ ኣሚንካ ከዓ ትጸድቕ። እቲ ትማሊ ዘርኣኻዮ ሎሚ ትዓጽዶ ኢኻ ዝብል ቅድሚ ሕጂ ዝመሃርኮ ኣብዚ ምሂረ ኣለኹ መስለኒ እውን ኣብ ሱዳን ከምኡ ትማሊ ዘርኣኻዮ ሎሚ ትዓጽዶ ኢኻ ዝብል እቲ ብኣንደብና ነውፅኦ ብእምነት እዩ ዝወፅእ። እናኣምኑ ቃል ኢና ነውፅእ ንሱ እዩ። እቲ ዝኣምኑ ቃል ስሒቦ እንታይ ኢልዎም? ረቡኒ ኢልዎ ሽዑ ዓይነይ ክርኢ ኢልዎ። ዓይነይ ክርኢ ኢልዎ። ረቡኒ ዓይነይ ክርኢ። እግዚኣብሔር ይመስገን። ንዕኡ ደልዩ መፅዩ። ንዓይ ብዙሕ ግዜ ከምኡ የጋጥመኒ ክፅሊ ከለኹ ሰባት ኣብ ዝተፈላለየ ኮንፈረንስታት እንታይ እሱ ኸዓ እንታይ ትደሊ ኣለኻ ድላይካ ሕተተኒ ይብል ኣሎ የሱስ ክብሎም ከሎ ይሰምዕ። ሓደ ግዜ ቸርችና ቤቴስዳ ኣብ ስቶክሆልም ሰብኣይን ሰበይትን ኣብ ቅድሚት መፂኦም ይፅልየሎም ነይሩ፣ ይፅልየሎም ነይሩ ሰባት። ሕጂ እሶም እፈልጥ እየ ውላድ ደልዮም ብዙሕ ይፀልዩሎም፣ ኣነ ኣማኺረዮም ኣለኹ፣ ፀልየልና ኢሎም ኣለዉ፣ ውላድ እዮም ደልዩ ነይሮም። ግን ብዙሕ ዓመት ተፀቢዮም ኣይወለዱን። ልክዕ ኢደይ ከንብረላ ምፅፍ ከለኹ ጎይታ ድላይካ ሕተተኒ ይብለኪ ኣሎ በላ ኢሉኒ። ጎይታ የሱስ ድላይኪ ሕተትኒ ይብለኪ ኣሎ፣ ሕተትዮ፣ ንዓይ ግን ከይትዛረብኒ፣ ከይትነግርኒ። ሰብኣያ ብድሕሪኣ ስለ ነበረ፣ ዳሕራይ ንሰብኣይ ክትነግርዮ ትኽእል። ሕጂ ግን ንስኺ ምስ ጎይታ ጥራሕ ተዘራረቢ ኢለያ። ግን ንኽብሪ ኣምላኽ ከኣ ለምኒ፣ ኣምላኽ በኪ ኢለያ። ሕጂ ኣነ ከምኡ ክብላ ከለኹ ንዓይ እንታይ እዩ፣ ወላድ እዮም ክትብሎ እምበር ካልእ ክትብሎ ኣይትኽእልን እያ። ተወዲኡ። ወላድ እያ ክትብሎ ሕጂ። ወላድ እያ ክትብሎ፣ በቃ ተወዲኡ። ሽዑ ኮርስ እንታይ ኢላ ጸለየቶ። ወላዴ፣ ጎይታ፣ ድላይካ ከዓ ሕተተኒ ኢልካኒ? ካብ በልካንስ ውላድ እየ ዝደሊ። ብዙሕ ዓመት ኮይና ተጸቢና ውላድ ደሊና። ውላድ እየ ዝደሊ ኢላቶ። ዋዕ! ግን ዝጸለየቶ ጸሎት ካልእ ጸሎት ይጸልያ። ውላድ እያ ጸልያትሉ፣ ግን ብዙሕ ዓመት ተጸቢና ኢና እሞኒ ጎይታ። ስለዚስ ሓደ ዘይኮነስ መናቱ እየ ዝደሊ ኢላቶ። ሓደ ክትበኒ፣ ክልተ ሃበኒ ኢላቶ። ዋይ፣ ኣብ ኣእምሮይ ዘይነበረ። ኣይነገረትንን። ከይዳ ኣብ 2 ሰሙን ከይዶም ቸክ ተገበሩ። እታ ነርሲ እንኳዕ ሓጎሰኩም ድቂ ጌርክለኺ ኢላታ። ደሓረይ ከ 20 ሰሙን ክትጽበላ ኦርትራዊት ዝበሃል ኣሎ ምሽ? ጥንሲ ምስ ገበርክን ደቂ ኣንስትዮ ትፈልጦ እንዲኽን። እቲ ቆልዓሲ ይረአዩ ጥዕንኡ ናይ ልቡ ኩሉ ምሽ? 20 ሰሙን ክትጸንሕ ኣለካ ግን ኣቐዲማ ኣይገብርዎን እዮም። 20 ሰሙን ማለት ዳርጋ 5 ወርሒ ማለት እዩ፣ ሓቂ ትኾን ዘሎ። ስለዚ 4 ወርሒ ማለት እዩ። 20 ሰሙን ተጸቢያ 5 ወርሒ ማለት እዩ። ድሕሪ 20 ሰሙን ምስ ከደት ግን እሳ ሕጂ እታ ነርሲ እንኳዕ ሓጎሰኪ ጥንሲ ክትብላ ከላ መንታ ከም ዝተሓተት ኣይትፈልጥን እያ። ንሳን ሰብኣያን ግን ይፈልጡ እዮም መንታ ከም ዝሓተቱ። 20 ሰሙን ምስ ከዱ ቸክ ተገበሩ ክትሪኣ ከላ ዋ መናቱ ርኢ ኣለኹ፣ መናቱ ርኢ ኣለኹ ኢላታ። መንታ ቆልዑት ከዓ ጥንሲ ገይራ ማለት እዩ። ሽዑ ክልተ ወዳት ጥዑያት ወሊዶም። ኣምላኽ ይባረኽ። ድሕሪኡ ከዓ ሓንቲ ጓል ከዓ ጎይታ ሂቦም ሕጂ ሰላም ይነብሩ ኣለዉ። ዝገርም እዩ። ሽዑ መፅያ መስኪራትለይ። መፂና ምስክር ቃልና ስለ መስኪሮምለይ። መንታ ክልተ ኣወዳት። ዘገርም፣ ዘገርም፣ ዘገርም ናይ ኣምላኽ ኣሰራርሓ። ብድሕሪኣ ዝነበረት ሓንቲ ሓፍቲ ነይራ እውን ልክዕ ሰብኣይን ሰበይትን በቃ መኻንነት ነይርዎም፣ ክወልዱ ብዙሕ እዮም ዝካደሉ ነይሮም። ንሳ ከዓ ምፅእ ኢላ እንታይ ክፅልየልኪ ኢለ እያ። ንሳ ሪኹም ከምቲ ን68 ዝመፀ ክትፍወስ ትደሊ ዲኻ ዓይነት እንታይ ክፅልየልኪ ኢለ እያ። ውላድ ክንወልድ ፓስተር ኢላትኒ። ውላድ ኢለ እያ። ኣይፀለኹላን። እንታይ ኢለ እያ? ከምቲ 38 ዓመት ዝፅበ ነበረ፣ ኪድ ዓራት ካልእ ኢልካ ኪድ ዝበሎ፣ ንዓ ኸዓ ንዓመታ ወዲ ክትወልዲ ኢኺ ኢለ እያ። ንዓመቱ ኸዓ ወዲ ወሊዳ። እና ኣምላኽ፣ እስኪ ንኣምላኽ ክብሪ ሃቡ። ህዝቢ ኣምላኽ። እና እግዚኣብሔር ከዓ ወዲ ሂብዎም። እግዚኣብሔር እሙን እዩ። በቲን ይዛረብ። ግን ዝገርመኒ ነገር ናይታ መንታ ዝሓተተት ብዙሕ ዓመት እየ ተጸብየ እሞ፣ ተጸቢና እሞ መንታ እየ ዝደሊ፣ ሓንቲ ይደሊ ዝበለት ሓስብ ብዙሕ ግዜ ተጣዒሳ ዶ ትኸውን? ዋይ ክልተ ምስ ወለደት ኣርባዕተ እየ ተትብሎ እኮ ኣርባዕተ ምሃበኒ ነይሩ። ሰለስተ ተትብሎ ከዓ ሰለስተ እኮ ምሃበኒ ኢላ ዶ ትኸውን ኢለስ ኩሉ ግዜ ይሓስብ ነይረ። እዚ መበለይ ተምስለኩም ኣብ ሓደ ግዜ ኣብ ዝሰማዕኳ ምስክርነት እንድዩ ከምኡ ገይሩኒ። ኣብ እንጦጦ ኣዲስ ኣበባ ኣብቲ ናይ ኣቦይ ቀሺ በሊና ቤተ ክርስቲያን ሓደ መንእሰይ ክምርዖ ኢሉ መጺእዎም። ስራሕ የብሉን፣ ገዛ የብሉን፣ ክምርዖ ምስ በሎም፣ እምቧ ንመን ኢኻ ትምርዓዋ ኢሎሞ። ንክስቶ፣ ንሳ ከዓ ስራሕ የብላ፣ ገዛ የብላ። ዋ፣ ሕጂ እቲ መርዓ ግን ውሒዱ ግዜ ስለ ዝነበሮም ኣይተጨነቑን። ደሓን ቀስ እናበልና መኸርና፣ መኸርና፣ መኸርናስ ሓደ ነገር ክንገብር ኢና በሃሊ እዮም ነይሮም። ካብኡ እንዳቐረበት መፅያ እታ መርዓ። ፈኸም እናበለት ቀሪባ። ሕጂ ሓቲቶሞ፣ ከመይ ከይዳ ኣሎ የልብሱ ጉዳይ፣ የምግቡ ጉዳይ ኢሎም ሓቲቶሞ። እግዚኣብሔር ይፈጽመዋል፣ ያደርገዋል ኢልዎም። እወይ! ናይ እምነት ስብከት ሰብኽ እየ እሞ እምነተይ ተፈቲና ኢሎም። እግዚኣብሔር ክገብሮ ጥልዕ ኢሉስ እግዚኣብሔር ያደርገዋል። ዋ! ካልእ ግዜ እግዚኣብሔር ያደርገዋል ጥራሕ ብሎም። እወይ! ናይ እምነተይ ብጣዕሚ እየ ተፈቲነ ኢሎም። ምስ ተጸግዐ እታ መርዓ ግን ነቶም ሽማግለ እቲ መጋልገ ጸዊዖም፣ ኣቱም ኣሕዋት፣ እዚ ሰብ እዚ ክምርዖ ይብል ኣሎ። ገዛ የብሉን፣ ስራሕ የብሉን፣ ዘይብላን ስራሕ፣ ገዛ የብላን። እንታይ ኢና ንገብሮም? ውራይ ክኣቱ ኣሎ፣ ምግቢ ከዓ የዳልውን። እንታይ ክንገብር? ዋላስ ሕምባሻ ጌርና፣ ዝስተ ጌርና፣ ለስላሳ ጌርና መርዕኦም ንሕልፈሎም ተባሂሎም። ከመይ ደኣ ክኸውን? መርዓ ክመርዑ ስለ ዝደለዩ። ኣበይ ክኣቱ ዓቕሎም ፀቢቦም በድሆ ኮይንዎም። ግን ዝገርመኩም ኣሕዋቱ ርኹባት እዮም ነይሮም፣ ሃፋትም ገንዘብ ኣለዎም። ግን ጴንጤ ኢሎም ሰጊጎም እዮም፣ ቅድሕ ኢሎም ኣይፈልጡን እዮም። እዚ ኢሎም እሱ ከዓ ንዖም ኣይተኣማመነን፣ ሰጊጎም ርክብ ስለ ዘይብሎም በቃ ጌታ ጓል ጥራሕ ኢሉ ዝፅበ ነይሩ። ሽዑ እሶም ሰምዑ ኣለዉ፣ ሓውኹም ክምርዖ ሰምዑ ኣለዉ። እዋይ ክምርዖ ሰሚዕና ኢሎም ነንሕዶም ተዛሪቦም። ኣቶም ሰምዑ እወ ሰምዕ ኣለና። እታ ዝምርዓ ከዓ ስራሕ የብላን፣ ገዛ ከዓ የብላን፣ ንሱ ከዓ የብሉን። እሞ እንታይ ክኾኑ? እዚ ጴንጤ ጥራሕ ኮይኑ ከይኣኽለናስ ሕጂ ከዓ ክኽፍኣና ከነውረና እንታይ ኢና ንገብሮ? ንዑናይ ንግበረሉ፣ ንኺድ ውራዩ ንፈጽመሉ። ቤሎ ዶ ክዳን ዶ ምግቢ ዶ ከመይ ዝኣምሰለ መርዓ ወይ እግዚኣብሔር ክገብሮ ዝበለ ኣብ ቀስ በሊና ከመይ ዓይነት እምነት ደኣ እዩ? ከመይ ዓይነት እምነት እዩ ገሪምዎም። ሽዑ ኣሕዋቱ ሽዑ ኦኬ ኣበይ ከ ክኣትዋ ገዛ ዘይብሉ ኢሎም ከዓኒ። እምቧእ፣ እሱ ከዓ ችግር ካሎ እዩ፣ እሱ ከዓ ገዛ ይብላን። እሞ ክልተ ክፍሊ ገዛ ንግዝኣሉ፣ ክልተ ክፍሊ ከዓ ገዚኦምሉ። ዋይ ኦኬ ገዛ ገዘናሉ፣ ምግቢ ከዓ ኣትዮምሉ። ምግቢ ምስ ተወደአ ከ እንታይ ሰሪሑ ክብልዕ ኣለዎ እኮ። ጓል ሰብ ተመርዒሲ እንታይ ክበልዑ እዮም? እሞ እንታይ ኢና ክንገብር? ኩሉ ግዜ ካብ ንቕልቦ ንሕና ሰሪሑ ክኣቱ ኣሎ። ከመይ ገይሩ ክሰርሕ? ታክሲ ንግዝኣሉ እሞ ሰሪሑ ይእቶ። ታክሲ ከዓ ገዚኦምሉ። ዋዕ። ሕጂ እቲ እሱ ዝበሎ እንድየ ዝነግረኩም። ንሳሲ ሰለስተ ኢለ ተትኸውን ምሃበኒ ወይ ኣርባዕተ ዝበልኩኹም፣ ንሱ ከዓ ሓደ ነገር ተጣዒሱ ኣብ ቅድሚ ኣምላኽ፣ እግዚኣብሔር ኣባቶይ ኣቦየ ኣይትሓዘለይ፣ እምነተይ ደሪቱካ ኢልዎ። ክልተ ሩም ሃበኒ ኢለካ ክልተ ሩም ሂብካኒ፣ ሰለስተ ኣርባዕተ ኢለካ ኣርባዕተ ምገዝኡለይ ነይሮም። ኣነ እየ በዲለ እሞ ምሕረት ግበረለይ ኢልዎ። ኣይገርምን? ከመይ ዓይነት ናይ እዚ ባዕለይ ባዕለይ በቃ ክዛረብ ተዛሪበ ተዛሪበ ክልተ ሩም ኮይና፣ ኣርባዕተ ተብለኩ ኣርባዕተ ምገዝኡለይ። ሓቁ እዩ። ንዝኣመነ ኮነሉ እያ። እምነተይ ግን ደሪቱካ ኢሎም። ሕጂ እታ ሓፍቲ ኣነ ሓተትክዋን ኦፍ ኮርስ፣ ግን ከምኡ ኢላ ክትከውን ትኽእል እያ። I don't know። ምናልባት ኣብቲ ስቶክሆልም ስለዛ ሓደ መዓልቲ ክሓታ ወይ ንሰብኣያ እምበሪ፣ ብሓቂ ግን ሳልሳይ ግን ወሲኽዎ ኣሎ ማለት። ስለዚ ኣምላኽ ይመስገን፣ ኣምላኽ ይባረኽ። ስለዚ እንታይ ክገብረልካ ትደሊ ምስ በሎ እንታይ ኢልዎ? ረቡኒ ዓይነይ ክርኢ ኢልዎ። ጎይታ እንታይ ኢልዎ ሽዑ? እምነትካ ኣሕወየትካ። ሕጂ እታ ናይ እምነት እያ። ምስጋና ምስ ረኸበ ናይ ልብኻ ጽምኣት ክበካ እዩ ተማሂርና። ምስ ኣመነኸ ዕውረትካ ከልዕለልካ እዩ። ንተኣመነኸ ጭንቀትካ ከልዕሎ እየ። ንሰኣነኸ ክበካ እንተ ደኣ ኣሚንካ። ነታ ዝኣመነት እምነትኪ ኣድሒናትኪ። ነቶም ዝኣመኑ መጻጉዕ ተሸኪሞም ዝመጹ ከዓኒ ነቲ ኣርባዕተ ጸሮም ዝመጹ ኣብ እግሮም ሰቐጦ እምነቶም ርኢኻ ሓጢኣትካ ተሓዲጉልካ። ናቶም እምነት ርእዩ ብእምነት ጥራሕ እዩ ዝሕጉስ ጎይታ። መርገም ኣብኡ ዝነበረት ዓራት ሒዛቶ መርገምካ ተላዒሉ እዩ፣ ሓጢኣትካ ተላዒልካ። ሓጢኣትካ ሓጢኣት ኣሲርዎ ነይሩ፣ መርገም ነይርዎ ማለት እዩ። ኣብኡ ኖር መምሃራን ከመይ ገይሩ ይጻረፍ ኣሎ? ብጀካ እግዚኣብሔር ካልእ ዶ ምሕረት ዝገብር እዩ? ሓጢኣት ዝገድፍ ዘሎ እዩ። እምበኣረይ ስልጣን ከም ዘሎ ክትርእዩ እታ ተሸኪመካ ዘላ ዓራት ኣልዒልካ ኺድ ምስ ብጾትካ ኣልዒልዋ እዩ ኸይዱ። እምነት እዩ ናይ ሎማዓንቲ ትምህርቲ። ንዝኣመነ ዝኾነሉ እዩ። በርጠሌሜዎስ ሰሚዑ ምስ ኣመነ እዩ ጨዲሩ። ሎሚ ዝኣመነ ክጭድር ከሎ ጎይታ ክሰምዖ እዩ። ዝኣመነ ክኹዕ ከሎ ክኽፈተሉ እዩ። እነሆ እዚ ቃል ዝብለና ክንነብረሉ ከለና እዩ ዝኸውን። እዚ ቃል ዝነበለ ኩሉ ሰናይ እዩ። እዝራ ኢሉ እዩ መዝሙረ ዳዊት ምዕራፍ 1 ክዛረብ፣ እዝራ ስለ ዝጸሓፎ መዝሙረ ዳዊት ሓንቲ እንታይ ኢልዎ? ኣብ መንበር መላገጽ ዘይቅመጥ ነቲ ቃል ግን ለይትን መዓልትን ዝመራመሮ ሰብ ብፁዕ እዩ። ብፅእና ማለት ኩሉ እዩ። ሽዑ ኸ ከምቲ ደረት ኦም ኣብ ደረት ማይ ኣብ ተተኸለ ኦም ትመስል እሞ ዝገብሮ ኩሉ ይሰልጦ እዩ። ንሃዋርያት ክምህሮም ከሎ እውን ኣብ ሃዋርያት 15 ቁጽሪ 7 ኣባይ ኣብዚ ጉንዲ ወይኒ ተጸኒዕኹም ቃለይ ኣባኹም ተሓዲሩ ፍሬያማ ፍረ ክተፍርዩ ኢልዎም። ትልምኖ ዝበለ ኩሉ ክኾነልኩም እዩ፣ ፍረ ንኽፍርዩ። ሽዑ ደቂ መዛሙርተይ ክተፍርዩ ኢኹም እሞ ኣቦይ ከዓ በዚ ባህ ክብሎ እዩ። መዓስ እዩ? ንዝኣመነ ኣብቲ ቃሉ ዝነብር። እዚ ቃል እዚ ከም ዝብሎ እነብር ኣለኹ። ከም ግል መድሕነይ ገይረ እቕበለካ ኣለኹ። ናትካ ዘበለ ወሲደዮ ኣለኹ። ኣብኡ ክነብር እዩ ኢልና ኢና ቃል ኣቲናሉ። እዚ ቃል እዚ እዩ ክንነብሮ ዝግባአና። እዚ እዩ ጰርጠሌሞስ ነቢርሉ። ነቲ ቃል ከም ዘለዎ ኣሚኑ ፈዋሳይ ኢሉ ክጭድር ምስ ኾነ እዩ ተፈዊሱ። ካብኡ ኸ ሰዓቦ እያ ትብል። እምነትካ ኣሕወየትካ፣ ብሰላም ኪድ፣ ብጥዕና ኪድ። መጀመርያ ድሕነት እዩ። እምነትኪ ኣድሒናትኪ፣ እምነትካ ኣድሒንካ ከሎ መጀመርያ ድሕነት እዩ። ነቲ መጻጉዕ እንሆ ናይ ብጾትካ እምነት ርእየ ስለ ዝረኣኹ ካብ ሓጢኣትካ ሕጂ ነጻ ኢኻ፣ ስርየት ረኺብካ ኢኻ፣ ድሒንካ። ድሕነት ምስ መጸ ፈውሲ ይመጽእ። ጸጥ ምስ በለ ድማ ካብኡ ንየው ፈውሲ መጺኡላ። ድሒናስ ፈውሲ ረኺባ እያ ከይዳ። ጰርጠሌሞስ ከኣ ድሒኑስ ኣዒንቱ ተኸፊተን ከይደን። ካብኣ ንየው እቲ ኣሲርዎ ዝነበረ ካባ ተደርብዩ፣ እቲ ጨቂንዎ ዝነበረ ዕውረት ከይዱ። ንተስእ ኩላህና፣ ጎይታ ይባረኽ። እስኪ ንተስእ። እቲ ዝርኢ ኣብዚ ኣሎ፣ እቲ ዝሰምዕ ኣብዚ ኣሎ፣ እቲ ዘሎ ኩሉ ግዜ ኣልፋ ኦሜጋ ኣብዚ ኣሎ። ሎሚ ምናልባት ናይ ስጋዊ ዕውረት ዘለኩም ኣይርእን፣ ዓይነ ስውር ኮይኑ ዝኸይድ ኣይርእን ዘለኹም፣ ግን ብዙሕ ዕውረታት ክህሉ ይኽእል እዩ።